ኣስመራኹም ኳዕሊሉ፣ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹም ቅሰኑ፣ ሓፋሽ ባኹም ኳዕሊሉ፣ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። እዛ ዓድና ዓዲ ጀጋኑ እንድያ፣ እሞ ቁሩብ ትከኣብሎ ክንብለላ። በካዮ እሞ ትቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሉ። እዛ ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ከመን? ብጀካ ደቅኺ መን ነይሩኪ ከመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን በሉ። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ሳላ ስውኣትኪ ተኻሒስኪ ሓበን፣ ወደባትኪ ሰላም ተጠሲመን በሎ። ሳላ ስውኣትኪ ተኻሒስኪ ሓበን፣ ወደባትኪ ሰላም ተጠሲመን። ነፈርቲ ብርግቢት ተሰሊመን፣ ባቡራት ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ብርግቢት ተሰሊመን፣ ባቡራትኪ ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ወዳጀ ዘረባ፣ ኣየ ዘረባ፣ ኣየ ዘረባ፣ ኣየ ዘረባ። ለም፣ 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 ሓድጉ። ነምበር 1፣ ደሊና ኤፍሬም፣ ነምበር 4፣ ንኺድ ንኺድ ጥራይ፣ ነምበር 3፣ ረዘነ ገብረሃንስ፣ 4፣ ጀሚላ ዓብደልዋስዕ፣ 5፣ ጓል ኢላይ፣ ነምበር 6፣ ደሊና፣ ጓል ኢላይ፣ ሚሎ፣ ነምበር 7። ዓመት ትሓቕኒ። ዝረገጸ ባዩ ዘጥዕየልኪ ጠስሚ፣ ስርሒ ተበገሲ ብዘለኪ ዓቕሚ። ዝረገጸ ባዩ ዘጥዕየልኪ ጠስሚ፣ ስርሒ ተበገሲ ብዘለኪ ዓቕሚ። ምርባጽ ዕደጊ ናይ ገዛእቲ ምስሊ፣ ትዕግስቲ እመና ጀጋኑ ባህሊ በሎ። ምርባጽ ዕደጊ ናይ ገዛእቲ ምስሊ፣ ትዕግስቲ እመኒ ናይ ገዛእቲ ትምኒት ከፈላ፣ ነምበር 8። እዛ ሸዊት ሃይለ፣ በዓልቲ ቤተይ፣ ነምበር 9፣ ናይ መልኣኽ እያ ን10 ምፍታሕ ኣላ። ሚንኪኤል ግርማይ፣ ነምበር 10። ኮይኑ እዋኑ፣ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ ቁስሉ፣ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ወዲ ኣማን፣ ሓቢብቲ መቢብቲ ኣይተብዝሕ፣ ስነ ስርዓት። ሸዊት ገጽካ ከይትሓልፍ፣ ስነ ስርዓት። ጸላኢ ገይሩኪ ተቐባሊት መቑነን፣ ጸላኢ ገይሩኪ ተቐባሊት መቑነን፣ ሽግራትኪ ቅጽበት ዝፍታሕ ኣይኮነን በሎ። ሽግራትኪ ቅጽበት ዝፍታሕ ኣይኮነን፣ ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን፣ ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን፣ እኽሊ ከይከደነ ሮማዲ ኣይድለን። እኽሊ ከይከደነ ሮማድና ኣይልለን። እቲ ኣኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ ኣሎ። እቲ ኣኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ። እኽሊ ምስ ሮማኒ ኩሉ ተጨብጪቡ ሮማኒ ንኸብቲ እኽሊ ግን ናብ ሰብ ኣሎ። እኽሊ ምስ ሮማኒ ኩሉ ተጨብጪቡ ሮማኒ ንኸብቲ እኽሊ ግን ናብ ሰቡ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐብ በሎ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለም ጋስ እዩ። ወዲ ኣማን ስነ ስርዓት ግበር፣ ዓርቢ ቀሪባ እያ እኮ። ከይትእገድ፣ ምእጋድ ከኣ ኣሎ እኳ እዩ። ዓገብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን። ናብርኡ ክሳሲ ሓራስን መሓስን። ናብርኡ ክሳሲ ሓራስን መሓስን። ለበዋ ጀጋኑ ከይሃፍፍ ከይማስን። ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ኬኩ ከይሓዝን ባዕልኻ ተኣለ ዕድልካ እውን ወስን በሎ። ጅግና ተጋዳላይ ኬኩ ከይሓዝን ባዕልኻ ተኣለ ዕድልካ እውን ወስን። ብትጽቢት ብትምኒት ስርናይ ኣይፈስስን፣ ሃርኮትኮት ከይበልካ ጥዑም ኣይፍለስን በሎ። ብትጽቢት ብትምኒት ስርናይ ኣይፈስስን፣ ሃርኮትኮት ከይበልካ ጥዑም ኣይፍለስን፣ ሃርኮትኮት ከይበልካ ጥዑም ኣይፍለስን። ወዳጄ፣ ኣየ ዘረባ። ለምለም ጋስ ኣጆኻ። ናይ ሓርነት ዋጋ ክዝከር ዘላለም በሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይቅለም። ታሪኽ ናይቲ ጅግና ከይርሳዕ ከይቅለም። ክጸሓፍ ክዝተ ብወርቃዊ ቀለም በሎ። ክጸሓፍ ክዝተ ብወርቃዊ ቀለም። ንሃገረይ ክብል ዘየበለ ሰለም። 30 ዓመት ወይ ኣብ ቆረና ሓይታ ንሃገረይ ክብል ዘየበለ ሰለም። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ በሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ናብ ልብኻ ዘሎ። ብደም ዝበቆለ ግራትካ ኩለሎ ክጫሪ ዝሰርደልና ወሓለ በሎ። ሃበልና። ብደም ዝበቆለ ግራትካ ኩለሎ ክጫደር ክፈሪ ዘርኢ ናይ ወሓሎ፣ ክጫደር ክፈሪ ዘርኢ ናይ ወሓሎ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ኩሉ ከምቲ ልሙድ ሰላም ከም ትብሉን ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮ ባህሪ ስለ ዝኾነ። ኣብ ዓለም ልዕሊ ኩሉ እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለ እንተሎ ኸዓ ንሰላም ህዝብና ህዝቢ ኤርትራ እዩ። ካብኡ ተበጊስና ኸዓ ኢና ንሰላም ከም ብሌን ዓይንና ንሕብሕባ፣ ከም ብሌን ዓይንና ኸዓ ንጥቀመላ ማለት እዩ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ትማሊ ኣብ ዝነበረ ኣርእስትና ጎብለል ሰዓረ ኣብ ዝብል ቀዳማይ ክፋል ዝነበረ፣ ሎሚ ኸዓ ካልኣይ ክፋል ይቕጽል። ምኽንያቱ እታ ትማሊ ንገልጻ ዝነበርና ኣነ ጥራሕ ዳርጋ ኣምስየ ብድሕሪት ሃበና ትብሉ ነይርኩም። ክበኩም እውን ሕጂ ምሉእ መሰል ዕድል ኣሎ። ሓንቲ ክላበወኩም ዝደሊ ግን ነቲ ግዜ ንኩላህና ክንቁጥብ መታን ኣነ ብደይ ብኡ ድንጉይ ኢለ ኣቲ ኣለኹ። ንስኹም ከኣ እንደገና ኣብቲ ሃይ ምባል እንድሕር ደንጊኹም ናይቲ ግዜ ምምጣጥ እውን ንገዛ ርእሱ ኣባይ ይኹን ኣባኹም ዘይተደልየ ጋግ ክፈጥር ስለ ዘሎ ሕጂ ኩላህና ክንዕርፍ እንድሕር ኮይና እቶም ሃይ ትብሉ ቅልጥፍ ኢልኩም ሃይ ተልኩም ጽቡቕ እዩ። ምክንያቱ እቲ ሕግና እውን ኣነ ኣብ መንጎ መንጎ ስለ ዘይእትወኩም እቲ ኣዳልየ ዘለኹ ኣርእስቲ ኣብ መዛዘሚ ባዕለይ ክዛዝሞ ስለ ዝኾንኩ እቲ ሕግኹም እዩ። ስለዚ ቀዳማይ ክፋል ዝነበረ ትማሊ ጎብለል ሰዓረ ዝብል እዩ። እቲ ጎብለል ሰዓረ ትማሊ እውን ገሊጽና ስለ ዝኾንና ሕጂ ኸኣ ካልኣይ ክፋል ብኡ ክነምስ ኢና። ስለዚ ሃይማ ምባል ኣይትሕመቑ። ሕጂ ሓንቲ ሙዚቃ ከጋብዘኩም እየ። ሃይ በሉኒ ግን። ቃላቱ ብትውፊቱ ዓወት ዝኽምር ህዝቢ ማለት። ዘይብተኽ ዘይብሰሰሰል ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራይ። ናይ ጥፋት ነጋሪት እናወቕዑ ዝጸመሙ ትማል እናሰርሑ ክትሕልሉ ሎሚ ደሚም ብዖ ዓመፅኡ ዓለም ዘይበለሞ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘርኢ ስምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘርኢ ስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነትኩም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትኮን ትዘገይ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትኮን ትዘገይ። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪብ ከሊልኩምና ንገድራ ስምሪ ዓጀብ ደቂ ፍቕሪ እዝኒ ከይጸለኹም ናብ ልሳን ጎደቦ ስምረት ወይ ሞት ኢልኩም ተዛሪብ ዓደቦ እስስ መን ይረኽቡ። ዓደየ ዓደየ ሪማይሳ ወለላ ዝይሙዒኩም ሲድር ተሓድሩላ ጅጋኑ ወሊዳ ሰይፍለይ ተዓዲላ። ዓደየ ዓደየ ሪማይሳ ወለላ ዝይሙዒኩም ሲድር ተሓድሩላ ጅጋኑ ወሊዳ ሰይፍለይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ድምፅኩም ትግበሪ። ሰዓረ፣ ሰዓረ፣ ሰዓረ። ስምርኩም ትግበሪ። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጽል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ኤረ፣ ስምኩም ሰዓሪ። ሳላ ተተከልኩም ኣብ ቅድስቲ ምድሪ፣ ዛሬ ከሊልኩምና ብገርገራ ስምሪ፣ ዓጀብ ደቂ ፍቕሪ። ዓደየ ዓደየ ሪማይሳ ወለላ፣ ውዒልኩምሲ ድር ተሓቱላ፣ ጅጋኑ ወሊዳ ሰኪነይ ተዓዲላ። ዓደየ ዓደየ ሪማይሳ ወለላ፣ ውዒልኩምሲ ድር ተሓቱላ፣ ጅጋኑ ወሊዳ ሰኪነይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ስምረትኩም ደቂ ኤረ። ሰዓረ፣ ሰዓረ፣ ሰዓረ። ስምረትኩም ደቂ ኤረ። ሕራይ ሰላም ሰላም፣ ደጊመ ተመሊሰኩም ኣለኹ። ኩልኹም ብሓባር ሃይ ኢልኩም ንኽትኮኑ ተስፋ ገብር። ናብቲ ገጻት ናይ ኢንባክስ ገጽና ክንምለስ። ሃይ ድበለ ግን የለን ዋላ ሓደ። እንታይ ደኣ ወሪድኩም? ኦኬ። ሕራይ እሞ ሃይ ተዘይልኩምኒ ሙዚቃ ጥራሕ ዝበሃል ነገር የለን። ስለዚ ነቲ ዘሎ ምትኳስ እዩ። ምናልባት ጎብለል ሰዓረ እንዲና ንብል። ጎብለል ሰዓረ፣ ጎብለል ሰዓረ፣ ጎብለል ሰዓረ፣ ጎብለል ሰዓረ። ነየናይ እዩ ስዒሩ ነቲ ዘይሰዓር? ነየናይ እዩ ፈቲሑ ነዚ ዘይፍታሕ ማሕለኻ ዝፈትሐ? ንሓሶት ጸሊም ናይ ዓለም፣ ነዚ ሽርክነትን ነዚ ናይ ዓለም ኣብ ልዕሌና ዝተኣወጀ ጸላም ዘይወግሕ ዝመስል ዘውግሐ፣ ዘይወግሕ ዝመስል ብርሃን ዝቐየረ መን እዩ ዝኹሉ እዚ? ነዚ ማሕለኻ ሓሶታት ከም ንፋስ ደብነነ መን እዩ ዝኹሉ እዚ? ጎብለል ሰዓረ ህዝብን መንግስትን ኤሪትራ ካልኣይ ክፋል ሕጂ ክቕጽል እዩ። እዚ ክንብል ከለና ንሕና ንይምሰል ኢልና ዘይኮነ ኣብ ልዕሌና ዘይተኣወጀ ውዲት የለን። ብፍላይ ኣብ ኤሪትራ እዚ ናይ ኣቦታትና ታሪኽ እሞ ንግደፎ፣ ንሕና ካብ ዘርክበልናሉ ዕድሜናሲ ከምዚ ዓይነት ኣሎ ድዩ? ከምዚ ዓይነት ጸለመ ኣሎ ድዩ? ከምዚ ዓይነት ክፍኣት ኣሎ ድዩ? ከምዚ ዓይነት ክፉእ ኣብ ልዕሊ ክፉእ፣ ክፉእ ኣብ ልዕሊ ክፉእ፣ ጸላም ኣብ ልዕሊ ጸላም፣ ሓሶት ኣብ ልዕሊ ሓሶት እናተደራረበ ንህዝብን መንግስትን ንምፍልላይ፣ ንህዝብን መንግስትን ምዕናው፣ ከምዘን ንሪአን ዘለና ብሽም ተቃወምቲ ተባሂሎም ኣዕነውቲ ጨቓዊት ደፍርያ ማለት እዩ። እዘን ምዕራባውያን ሓያላት እንድየን። ሕጂ እቲ ኒኩለር ዝበሃል ኣሎ እንድየን፣ ሓንቲ ሃገር ከ ደይኮነስ ንዓለም ሙሉእ ደጥፍእ፣ ግን ከምኡ ይኮነን ሎሚ። ኒኩለር ሓንቲ ሓዳሽ ፍልስፍና እንታይ እዮም ጥቀሙ ምዕራባውያን ሓያላት እዮም። ነቲ ርእሲ ዘይብሉ ህዝቢ ብርእሶም ገይሮም ኣባእስዎ። ንመን ኣባእሱና? ንጀሚላ ንዓይን። ንጀሚላ ከም ጀሚላ የለን ኣብዛ ዓለም እብልዋ። ንዓይ ከዓ ከም ምኡ ደሓምቕ ሰብ የለን ከዓ እብሉ። እዚኦም ክልቴና ሕጂ ተነዓዒቕና ኣብ ምንታይ ንኣቱ? ኣብ ነንሕድሕድ ምቅታል። ጀሚላ ዲሞክራሲያዊት ብለዋ፣ ንዓይ ከዓ ዲክታተራዊት ኢሎም ከዓ ይገልጹኒ ማለት እዩ። ስለዚ ይቃተሉ፣ ይቃተሉ፣ ይቃተሉ። እታ ኒኩለር ሰሪሓ ዶ እታ ዝሰርሕዋ? እወ፣ እንታይ ገዲስዎም? ወረ ክንደይ ሸሓት ይሱ። ገረብ ብሓኽላ ክላሽን ጥራይ ትድርብየሎም ከም ናይ ሊብያ ኣብቲ ሰሃራ ባዕላቶም ከዓ ይፋለሱ። ሲርያ ራእይዎ፣ ካብተን ዝማዕበላ ተባሂለን ቀደም ዩኒቨርሲቲ ንሲርያ ከይዶም እዮም ዝመሃሩ ነይሮም እቶም ድኻታት ሃገራት ማለት እዩ። ኣብቲ ዝማዕበለ፣ ኣብቲ ዝሃብተመ፣ ኣብቲ ትምህርቲ ዘለዎ ተባሂሉ ንዝለዓለ ንሲርያ ከይድካ ኢኻ ትምህርቲ ትወስድ። ዋላ ወታደራዊ ኣብ ዘመነ ጀብሃ ኣብ 60ታት፣ 70ታት፣ 60 ገለን፣ 70 ገለን ናብኡ ኢኻ ትመሃር። ወታደራዊ ኮርስ ንሲርያ ኢኻ ትኸይድ። እዚ እንታይ ሕጂ ዝማዕበላ ሃገራት ሕጂ ከበይ ኣለዋ? ሕጂ ደኣ ተደልያ እስራኤል በቲ ትወስዶ፣ ተደልያ በቲ ቱርኪ ትወስዶ፣ እንታይ ክገብሩ እሞ? ደየለ። በየን እዮም ከምኡ ገይሮሞም ግን? ኣብ ማእኸሎም ነታ ንብለኩም ዘለና ሕማም ደርብዮም ገዲፎምሎም፣ ነንሕድሕዲኦም ተዋዲኦም ተሳዒሮም። ስርያ ኣላ ብሕጂ? የላን። ብሕጂ ክትህነጽ እያ? ዋህ፣ መገሮም። 300 ዓመት ኣቦታቶም ዝሃነጽዎ ሎሚ ህነጽ ድያ ሃገር? ደየለ። ሎሚ ዝህነጽ ሃገር ኣሎ ድብል ሰብ ዓሻ ክህሉ። ሓንቲ ክላወበኩም ኩሉ ግዜ ንልቢ ክኾነኩም፣ ኣብ 21 ክፍለ ዘመን ክብርታታ ዓቂባ ትህነጽ ሃገር እምበር ክብርታታ ኣፍሪሳ ትህነጽ ሃገር ኣላ ኢልኩም ከይትሓስቡ። ክብርታታ ዓቂባ ትህነፅ እያ። ክብርታታ ኣፍሪሳ ካልእ ክብርታት ክተምፅእ እየ ትብል ተኮይና ግን ሓሶት እዩ። ኩለን ተምሃሮ ካብ በዓል ኣፍጋኒስታን ጀሚርኩም ቢንላዲን ኣብኡ ኣሎ ተባሂሉ፣ ቢንላዲን ኣብ ውሽጢ ኣሜሪካ ደቂሱ ኣሎ ኸውን ዋላ ባሕሪ ደቂሱ ኣሎ ኸውን እንታይ ግድሰና፣ ግን ቢንላዲን ኣሎ ኢሎም ኣይኮኑን፣ ክዕንዋ ስለ ዝድረ። ብጣሊባን ተባሂሎም ዕንዮማ። ድሕሪ ኣፍጋኒስታን ኣበይ ገፁ ሰጊሩ? ኣብ ዒራቅ። ድሕሪ ኣብ ዒራቅ ኒኩለር ኣሎ ተባሂሉ ኒኩለር ኣይተረኽበን፣ ዋላ ካላሽን ከማን ኣይተረኽበን። ወታደራት እኳ ኣይተረኽቡ ብዒራቅ ሶረ። ብኣፉ ጥራይ ሰዳም ቢዕ ቢዕ ይብል ነይሩ፣ ኣይተረኽበን። ንምንታይ ዳ ነገር ዘለሃባ ጉማሕ ዛግራ በላይ። ድሕሪኡ እቲ ኣካይዳኻ ቀይሮሞ። ገረብ ብሓኸላ ገይሮም ሲስተም እዩ። ሕጂ ካብ ዓመት ናብ ዓመት እናተቐየረ እዩ ዝኸይድ፣ ነቲ ጥፋኣት ህዝቢ ኣብቶም ደናቁር ሕብረተሰብ ዘለዎ ማለት እዩ። ገረብ ብሓኸላ ገይሮም ከዓ ሕጂ ንዓና እንታይ ገብሩ? ነቶም ድኻታት ሓንጎል ዘለዎም የዕንዎም፣ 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 የዕንዎም ጥራይ እዮም። ሕጂ እንታይ ይኸውን? ከምዚ ዝተደጎለ ሓዊ ዝጠፍአ ኮይኑ ዝመስሎ ሰብ ኣሎ። ኣቦታትና ከምዚ ሎሚ ዘመን ከይማዕበለ ከሎ ኣዴታትና ኣነ ይዝከረኒ ማለት እዩ። ሓዊ ትድጉል ኢኻ። ንግሆ ንግሆ ክርቢት ክትገዝእ የለን። ርሑቕ እዩ ከተማ ኣሎ፣ ገንዘብ እውን ከም ድሌትካ ኣይነበረ። እንታይ ትገብሮ ግን? ሎሚ ዝተኣጉደ ሓዊ ዓመት ከይጠፍአ ምድጓል ዝበሃል ኣሎ። ብሓሙኽሽቲ ኣብ ገለ ኢኻ ተቕምጦ። ሕጂ እዚ ምድጓል ሕጂ ዝጠፍአ ይመስሎ። እዚ ደኣ ሓሙኽሽቲ እንዲ ወይ ኣብ ታሕቲ ኣሎ ሓዊ። ሕጂ ከምዚ ዝሕል ዝበለ መስለኩም ሰብ እሞ፣ ቧ፣ ገዲፎም እኒ ሕጂ ደኣ መንግስቲ ተቐይሩ እንዲ ኣብ ዓድ ክስቶ ደኣ ሓድሽ መንግስቲ ከምቲ ትደልይዎ ዲሞክራሲያዊ መንግስቲ ከምኡ ዝበሃል ግን የለን። ዲሞክራሲያዊ መንግስቲ ዝበሃል ነቲ ዘሎ ከተዕርዮ ትኽእል ኢኻ። ኣብ ዝኾነ ነገር ሕጂ ጉድለት የለን ማለት ኣይኮነን። ኣብ ዘመነ ቀዛፊ ጉድለት ነይሩ፣ ዕረ። ይዕረ፣ ክዕረ ጥራሕ እዩ ዝግብኦ። ኣብ ዘመነ ሰዳም ጉድለት ነይሩ፣ ክዕረ እዩ ዝግብኦ። እንተዘይኮነ ግን ነቲ ዘሎ መንግስቲ ቀይርካ ካልእ መንግስቲ ኣይቀውምን። ኣብዚ ዘለናዮ ዘመን መንግስቲ ደቆም የለን፣ ዳንጋ የለን፣ ዓቕሚ የለን፣ ርእሲ የለን። ርእሲ ሓትት እኮ እዩ። መንግስቲ ክትበሃል ኮኮ፣ መንግስቲ ኤርትራ ክትበሃል ኮ ብሰማይ ጥብ ዝበለ ኣይኮነን። ክንደይ ቅንጅሕትን ምረትን ተኸፊሉሉ እዩ። ብዋይት ሃውስ ወይ ከዓ ብውድብ ሕቡራት ሃገራት ዝተዋህበና መንግስትነት ዘሎ ከይመስለኩም። ናጽነት የለ፣ መንግስትነት የለ። እዛ ንሪኣ ዘለና ባንዴራ ብገዛእ ቅልጽምና ደምጻናዮ ናጽነት፣ ብገዛእ ቅልጽምና ደምጻናዮ መንግስቲ። ናትና ዓለም ትፈርመሉ ኣይትፈርመሉ፣ ትፍተዎ ኣይትፍተዎ፣ ንህላዌና መዋእ ተኸፊሎም ኣሕዋትና፣ መዋእ ከፊልና ኸዓ ናጽነትና ኣምጺና። ዓለም ክትውሕጦ ትኽእል ኣይትውሓጦን፣ ዕረ ጠዓምና። ዕረ ስለ ዝጠዓማኻ እንታይ ኮይኑ? ንህላዌና ምፍትታንካ ሕጂ ስጋብ እዛ ሕጂ ሎማዓንቲ ዘለና ዕለት ማለት እዩ። ሕጂ ኩሉ ግዜ ንምንታይ ኢና ደኣ እሞ ሰዓረ፣ ጎብለል ሰዓረ ኢልና? ጎብለል ሰዓረ ዘብለና ነገር እንታይ እዩ? ሓደ ዓቢ ጸላም ኣሎ። ነቲ ጸላም ዝነበረ ግን ተቐንጢጡ። ሕጂ ብፍላይ እተን ልኡኻት ዝነበራ ናይ ምዕራባውያን እዘን ሰንዓ ፎርም ዝበሃላ፣ ሰንዓ ብኣዘራርባ ትግርኛ ስኑዕ ማለት እዩ፣ ካልኣይ ዝተለገበ እምበር ኦሪጂናል ኣይኮነን። ሰንዓ የመን ሰንዓ ስለ ትበሃል እያ፣ ግን ሰንዓ ፎርም ተባሂሉ ብሰንዓ ፎርም እዘን ዝረኣኹመን ኣርባዕተ ሓሙሽተ ሃገራት ንኤርትራ ንምጥፋእ ሑሕ ይብላን እየን ስጋዕ ሕጂ። ኣርባዕቲኤን ኣለዋ የለዋን። ጸላም ተቐንጢጡ፣ እወ ተቐንጢጡ ብርሃን ኮይኑ። ሕጂ እዚ ጥራይ ዘይኮነ ግን ብውልቂ ኣብ ልዕሌና ዝተኻየደ፣ ብፍላይ እዛ ኣረሜን ማሕበር ለማኖ ትግራይ ትበሃል ሃገር፣ እዚኦም ብፍላይ ኣብ ልዕሌና ዝኣወጅዎ ኲናት መስተንክር እዩ ነይሩ። መስተንክር ንዘርእና ምጽናት እዩ ነይሩ። ዘርኢ ተጸኒቱሲ ጨቃዊት ናይ ትግራይ ኣብኡ ክበቁል ኣለዎ። ካብ ኣኽሱም ዝመጻ ጨቃዊት ኣብ እንዳ በለስ ናትና ክዓብያ ኣለዎ። ኣብ ተንቤን ዝበቆላ ጨቃዊት መቸም ኣበይ ከደን? ኣብ ወብቲ ዓርበ ረቡዕ ክዓብያ ኣለዎ። እዚ እቲ ስትራተጂ ናቶም። ዓባይ ትግራይ ተባሂላ ብትግራይ ትግዛእ ህዝቢ እንኳ ዝሞተት ህዝቢ ኢትዮጵያ ኣምሓሩ እኳ ኣይተገዝኡን ብትግራይ። ብትግራይ ትግዛእ ኤርትራዊ እንተሎ እሞ ኦሮማይ። እታ ዓለምሲ ተገምጢላስ መሊሳ ተገምጢላ ኣላ ማለት። ሰማይ ንምታሕቲ ስኻ ንላዕሊ ክኾን ኣሎ። ብትግራዋይ ትግዛእ ኤርትራዊ ተሎ ኦሮማይ። ኦሮማይ ዓለም የለን። እቲ ምጾታት ኣኺሉ ማለት እዩ። ሕጂ እቲ ናቶም ስትራተጂ ግን ከምኡ እዩ ነይሩ ማለት እዩ። ሕጂ እዚ ወራራት ገለመለ ከቢድ ነበረ ገለ መስሎ። ወራር ዝቐለለ እዩ ነይሩ። ከምዚ ኣቦና ስብሓት ኤፍሬም ዝብሎ ተመንጠሉኻ ጽቡቕ ኢልዎ፣ መንዝዖ ገይሮም ተሰልዑኻ ጽቡቕ፣ እሱ ጽቡቕ እዩ፣ ሓቁ እዩ። ካብኡ ዝኸፍእ ግን ኣብ ልዕሌና ተኻይዱ። እዚ ራብዓይ ወራር ዝበሃል ማለት እዩ። ሳልሳይ ወራር ኣኽቲሙ እዩ። መወዳእታ ኣብ ኦም ሓጀር ኣኽቲሙ ከይዱ። ራብዓይ ወራር ኣብ ልዕሌና ዝተኣወጀ ስውር ኣጀንዳ ምዕራባውያን ዘለዎ፣ ስውር ኣጀንዳ ምዕራባውያን እሞ ብሓያል ባጀት ቢልዮናት፣ ቢልዮናት፣ ትሪልዮናት ዶላራት ንህዝቢ ኤርትራ ፋሕፋሕ ንምባል ዝተሰልዐ ማለት እዩ። ከምዚ መለስ ወዲ ተንቤን ዝበሎ፣ ኣጽዋር ምግዛእ ገዲፍና እዩ ብድሕሪ ሳልሳይ ወራር። እንታይ ደኣ? ሰባት ኣብ ምግዛእ ኣቲና ኣለና፣ ገዚእና ኸኣ ኣለና። ኣየኖት እዮም እቶም ተገዝኡ? እዞም ሕጂ ንዛረቦም ዘለና ዕሱባት ማለት እዚኦም ሕጂ ተቃወምቲ ድም ዘለዉ ዘይኮኑስ ኣዕነውቲ። ብኦም ጌርካ ሕጂ እታ ገረብ ብሓኽላ ሪኢኹም ኣደታ ናይ መለስ ሕጂ? ገረብ ብሓኽላ። ነዚ ክትገብር ሕጂ ባጀት ክህሉ ኣለዎ። ባጀት ከኣ ሳላ ምዕራባውያን ተሳእነ። ኣነ ተሸይጠ እየ፣ እስኹም ተሸይጥኩም ኢኹም። ብገንዘብ ኢና ተሸይጥና ኩላህና እንድሕር ደሎ። ምክንያቱ ኣብ ምዕራባውያን ክንመጽእ ከለና ኤርትራዊ እየ ተልካ ኬዝ ባዕሎም እዮም ዝጽሕፉልካ። ካባይ ጀሚርካ ኣነ ኣይፈልጥን እየ ኬዝ። ኣነ ኣይፈልጦን እየ። ሰብ ንስራሕ ከይድ ኣሎ፣ ንስራሕካ ትመጽእ ወይ ነቲ ደለካ ቀጨውጨው ኢልካ ተዘይኮይኑ ኣብዚ መጺኻ ከምዚ መንግስቲ፣ ከምዚ መንግስቲ፣ እዚ ኬዝ እዚ ይፈልጦ እየ ተበለኒ ሰብ ኣነ ኣይፈልጦን እየ፣ ንሓቂ ድሓሽ። ኩላህና ኸኣ ከምኦም ዝነበርና ይርዳእካ፣ ግን ባዕሎም ይጽሕፉልካ ማለት እዩ። ሕጂ ምናልባት እዚ ራብዓይ ወራር ግን ንመስተንክር ኣብ ልዕሌና ንህዝባዊ ግንባር ኩሉ ግዜ ንሕና ሓያል ፍላስፋ ከብለና ዝኽእል ህዝባዊ ግንባር ሓያል እዩ። እዚ ኣብ ልዕሌና መንእሰይ ካብቲ ሃገር ተዘቒቕካ ምውፃእ ቀሊል ኣይኮነን። ጀነራል ካብቲ ሃገር ዘቒቕካ ምውፃእ ቀሊል ኣይኮነን። ኮነሬል ካብቲ ሃገር ዘቒቕካ ምውፃእ ቀሊል ኣይኮነን። ብገንዘብ እዮም እዚኦም ኩሎም ዝወፁ ዝግዝኡ። ኩሎም ቀሺ ዓጣኒ ደብሪ፣ ጳጳስ ዓጣኒ ደብሪ ካብቲ ሃገር ዘቒቕካ ምውፃእ እዚ ቀሊል ኣይኮነን። ራብዓይ ወራር እቲ ዝኸፍአ እዩ ኣብ ልዕሌና ተኣዊጁ። እዚ ኸኣ ስዉር ኣጀንዳ ናይ ምዕራባውያን ገረብ ብሓኽላ እዩ። ተዘቒቑና፣ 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 መሬት ገነት ተባሂሉ ንትግራይ ዶ ከድኩም ተለኹም፣ ኣብቲ ትግራይ መዓት ካምፕታት ኣሎ። ዓዲ ሽመልባ ዶ፣ ዓዲ ሓሪሽ ዶ፣ ዓዲ ገለመለ ዝበሃል መዓት ዓድታት ኣብኡ ኣሎ። ካብቲ ንሰምዖ ማለት እዩ፣ ኣነ ስለ ዘይከድኩ ብኡ። እዚ ናይ ሱዳን እንተደድና ኸኣ ሸገራብ ዶ፣ ገለ ወደል ሒለው ዶ፣ ገለመለ ዝበሃል ኣብኡ ኸኣ፣ ኣብኡ መዓስከር ስለ ዘይኣተኹ ኣነ ኣይፈልጦን እየ። ብጀካ ሸገራብ ካልእ ዘሎ ይመስለኒ፣ ኣይፈልጥን እየ። ኣነ ኣይኣተኹን ኣብ ካምፕ። ሕጂ እዚ ኩሉ እዚ፣ ከምዚ ዝረኣኹሞ መዓስከራት እዩ እዚ ሕጂ ራብዓይ ወራር። ሓንቲ ካብተን ሰንዓፈሩም ዝረኣኹሞ ጥልቁ እዩ ኣብ ስሪኡ ድሸይን በሺር ማለት እዩ። መርገጺ ዘይብሉ ከም ተርሞሜተር ሰዓት 6 ሰዓት 7 እናተቐያየረ ከምኡ ዝነብር ሓደ ካብኦም እኳ እዩ። ኣጀንዳ እዩ። ብስም ኤርትራውያን እዩ ገንዘብ ዝወሃቡ። ኤርትራውያን በልዕዎ ኣይበልዑ። ኤርትራውያን ሸገራብ ይሓድሩ ኣይሓድሩ። ዋላ እንኳ እንተ ብጫስ ብገንዘብ ኢኻ ኣብ ካርቶን ትገዝኦ። ደሓዝኩም እንተለኹም፣ ኣነ ካብቶም ኣብ ካምፕ ዘይኣተኹ እየ፣ ንካምፕ ዘይረኣኹ ሰብ እየ። ሕጂ ብናተይ ኣይኮንኩን፣ ግን ብኣሕዋተይ ወይ ከዓ ብኻልእ ኣዕሩኽተይ ግን ክግመዝኖ ከለኹ፣ ኣብቲ ካምፕ ሰለስተ መዓልቲ ዝገብር ሰብ ኣሎ፣ ተመዝጊቡ ማለት እዩ። ናተይ እኳ ኣይበልዕን፣ ኣይተመዝገብኩን። ሕጂ እዚ እንታይ እዩ? ሕጂ ተመዝጊብካ ስጋዕ ሕጂ ሱዳን ትበልዖ ኣላ። ከም ዘሎ እዩ ዝፍለጥ። ሕጂ ሓደገኛ ዝኾነ እዩ። እዞም ኩሎም ዝረኣኹሞ ማሕበር ለማኖ ትግራይ ከዓ ስድራ ቤቶም ኩሎም ካናዳን ኣሜሪካን ኣስፊሮም። ኤርትራውያን ከ ንሳህራ ከዓ ኩሊቶም ተሸይጦም። ኩሊቶም ተሸይጦም። ሓቀይ እንዴ? ኩሊቶም ተሸይጦም። እዚ ኩሉ እዚ ኩሊት እንድሕር ተሸይጡ፣ ኩሊት እንተ ተሸይጡ ማለት እዩ። ኩሊትካ ተሸይጡ፣ ኤርትራዊ በቲ ትሽየጥ፣ 30,000 ዶላር ትሽየጥ። በቲ ከዓ ተጋሩ ከድሉ። እቶም ከይዶም ትተረፉ ኸ፣ እዞም ናይ ሳህራ ብዘይ መዝገባ ድኸዱ ኸ እንታይ ግብሩ? ኣብ ትግራይ ከም ዘለዉ እዮም ዝፍለጡ። ስጋዕ እዛ ሕጂ ዕለትን ሰዓትን ክንድዚ ስደተኛ ኣለውና ተባሂሉ ኸ ዘይተኣደነ ባጀት ሚልዮናት ዶላራት ከ እዘን ምዕራባውያን ህብዋ ኣብ ትግራይ። እዚ ናይ ትግራይ ክፈርስ እዩ ድብለኩም ብሓሶት ዝተሰርሐ እዩ። ሓደ ካብኦም ካብቶም ምሉእነ ወርቂ ኣለዎ ዶ ሆቴል ዶ ገለመለ ዝበሃል ካብቶም ሁማን ትራፊኪንግ ንሱ ሓደ ካብኦም። ሕጂ እዚ ኩሉ እዚ እንታይ ሕጂ ትግራይ ስጋዕ ሕጂ ብኡ እያ ትብልዕ ዘላ። ኣብ ዓዲ ስደት ተኸድካሲ ትልምን ኢኻ እምበር እሶም እኮ እዮም ዝልሙና ንዓና። ሓደ ግዜ ሲ ናይ መቐለ ሽረ፣ ናይ ሽረ ባንኪ ቀዳማይ ወፂኡ ካብ ኣፍሪቃ ብኤርትራውያን። ትግራዋይ ዳ ባንኪ ደሰድድ እዩ። ናይ እንዳመን ባንኪ እንታይ ይፈልጡ? ትግራዋይ ነዲኡ ነቦኡ ኣይሰድድ፣ ነባሓጎ ኣይሰድድ፣ ንሓትኑ ኣይሰድድ፣ ንሓዉ ኣይሰድድ። ትግራዋይ ክስደድ ከሎ ንውልቀ ከብዱ ጥራይ ይስደድ። ኣነ ትግራዋይ የሰድድ እየ ዝብለኒ ማይክ ክበካ ክእል እየ። ኣነ ብጭብጢ እየ ዝፈልጥ። ትግራዋይ እንድሕር ካብ ገዝኡ ወፂኡ ወዲ እዩ። ንነብሱ ኢሉ ዝስደድ ትግራዋይ። ነቦይ ኢለ ኣይስደድ፣ ንሓወይ ኢለ ኣይስደድ፣ ንሓትነይ ኢለ ኣይስደድ፣ የለን። ትግራዋይ ደዊለ ኣብ መገዲ ሓጊዘ እተያ ጓል ሓወይ፣ ጓል ሓትነይ፣ ጓል እሞይ፣ እዚ ነውሪ የቦም፣ ሓራም እዩ፣ ኣይፍለጥን እዩ። ስለዚ እቲ ባንኪ ናይ መቐለ ቀዳማይ ወፂኡ ብኤርትራውያን ማለት እዩ። ሕጂ ነዚ ኩሉ እዚ እንታይ ጌርና ንሕና? ንዕኡ ምስ ማዕበሉ ኸቶም ጎረሓት እንታይ የጉዕዝዎም ከ ካልእ ካምፒ፣ ምክንያቱ ካልእ ዓዲ ክምስረት ኣሎ። ኤርትራውያን ከ እዮም ዝሃንፅዎ ንዑ። ቤተክርስትያን ሃንፁ፣ መዓት ገዛውቲ ሰርሑ፣ ገዲፎሞ ንዝኸዱ ኢሎም እንዳሰርሖም ዝኸዱ ክፍጠሩ ከለዉ ኤርትራውያን ፅቡቕ ነገር ስለ ዝፈትዉ ማለት እዩ። ፅቡቕ ነገር ስለ ዝፈትዉ እናፀርሑ፣ እናሰርሑ፣ እናሰርሑ ይኸዱ። እዚ ሕጂ ኩሉ ከምዚ ዓይነት እናኸደ እናተገብረ ኣብቲ መዓስከራት እውን ንጥፍኣትና ዘይተገብረ ነገር የለን። ሪሊ ሓደ ርኡይ ነገር እየ ዝብለኩም። ዝተበከላ ኣዋልድ ናብቲ ካምፕ ሰድወን። ዝተበከላ። ሕጂ እቲ ዘርኢ ናይ ኤርትራዊ ንምጥፋእ እዩ። ዘርኢ ኤርትራዊ ንምሕቃቕ እዩ። እዚ ሓቀኛ ታሪኽ እየ ዝነግረኩም ዘለኹ። ኣብቶም ኣብኡ ዝነበሩ ዝወሰድናዮ ሓቀኛ ታሪኽ እዚ። ሕጂ እዚ ራብዓይ ወራር እዩ። ሰባት ገዚኦም ዶ? ወኮነሬል ተገዚኡ፣ ኮነሬል ኣብኡ ኮይኑ ደይተኣደነ እዩ ድሕሱ ምእንቲ ገንዘብ ክብል። ደይተኣደነ ሕሱ ምእንቲ ገንዘብ ክብል። ደይረኣይዎ ርኢና ብሉ። ዘይተገብረ ኣብ ኤርትራ ተገይርና ብሉ። እዚኦም ወተሃደራት ዝኩሉ 30 ዓመት ተጋዲሎም እዚኦም ስረ ምስ ፈትሑ ዓለም ትቐብፅ ኢኻ። ሕጂ እቲ ናቶም ምኻድ ጥራሕ ኣይኮነን ዘጉህየካ። እሶም እንድሕር ኮይኖምስ መን ደኣ ክተርፍ ኢኻ ትብል ሕጂ። ምኽንያቱ ሰብ ቁሩብ ዕብይ ዝበለ ሓላፍነት እንድሕር ኣሎ ንዑ እንዳረኣኻ ተፀሚምካ ትነብር ኢኻ። እንድሕር እሱ ብቐንዱ ገዲፍካ ዝኸይድ ኣሎ፣ ዋ፣ ሮማይ ሞ እዚ መንግስትስ የለን ኢልካ ትጠራጠር ኢኻ። ሓቀይ ሓያል ህዝባዊ ግንባር ፍላስፋ ስለ ዝኾነ እምበር ኩሉ ሰብ መዓነዋ ኢኻ ትብል። ደይዓነውና እውን ኣይኮና፣ ዳኣኽልና ከይድና ኢና። ሕጂ እሱ እቲ ኮነሬል እቲ ጀነራል ከ ኣብኡ ኮይኑ ነዚ ሃገር ዝኩሉ ተጋዲልና ጸለሎ። ስለምንታይ? ተገዚኡ። ገንዘብ ርጉም እንዲ። ጸሊም ክዳን ዝተኸድነ ንዓለም ዝትረፈኒ ዓለም ጸላም እያ። ካልእ ብርሃን ኣሎ ናይ ኣምላኽ ኢሉ ዝኣመነ ካህን ወይ ከዓ ጳጳስ ከዓ እዚ ከዓ ነታ ቤተክርስትያን ዕፅው ኣቢሉ ኣብ ካልእ ቢዝነስ እንድሕር ኣትዩ ተሪእኻ ካብ ዝኽፋእ ኣለኒ። እዚ ራብዓይ ወራር እዩ። ሃገር ክሒዱ፣ ህዝቡ ክሒዱ፣ ኣብ ሽመልባ ከይዱ ቤተክርስትያን ሰሪሑ ኣልየ እንተበለስ እንታይ ክትብልዎም? እንታይ ኢኹም ብኸመይ ከፅድቕ? ንሓንቲ ናይ ኣምላኽ ንኣምላኽ ንግደፎ። ንግደፎ። ግን ካሕዳም ኩሉ ግዜ ድኻሕድ እዩ። ኣቕሬታ እውን ኣይበለን ነቲ ህዝቢ። ኣቕሬታ ኢሉ ሲ ኣብኡ ከይዱ ፃረፍ። ኣብ ኤርትራ ዘሎ ጭቆና ንቐሺ መን ጨቂንዎ ኢልኩም ትሓስቡ? ንቐሺ ድጨቆነ የለ፣ ንቐሺ ተጋደል ንዓብረት ናይ ብሓቂ ኦሪጂናል ቀሺ ተኮይኑ እየ ዝብለኩም። ኣነ ቀሺ እንተለኻ ማይ ክበካ ኸደ። ናይ ብሓቂ ኦሪጂናል ቀሺ እንተሎ ህዝባዊ ግንባር ይኹን ህዝቢ ኤርትራ የኽብሮ እምበር ሓንቲ መዓልቲ ጠንቂፍዎ ኣይትፈልጥን። ዲያቆን ኦሪጂናል እንተኮይኑ ከማን ናይ ብሓቂ ዲያቆን እንተኮይኑ ካብ ሳዋ ወይ ካብ ወይዓ ደብዳቤ ካብቲ ካህን ተመፂዎ ካብቲ ናይቲ እንታይ ይበሃል ጥዋል ይኸይድ። እዚ ስትረፍ እንድሕር ትዝክሩ ኮንኩም ኣብ ዛውል ከልከልቲ ዝተገብረ ሓደ ኣስላማይ ጥራይ ዝነብር ሸውዓተ ደቂ ኣለዎ። ሓደ ሲ ቦይን ዝነብር ካልእ ክርስትያን እዩ። ንዕኡ እቲ ኣብኡ ዘሎ ቀሺ ካብቲ ድፋዕ ከይዱ ውፅዎ። መስጊድ ተዓጥያትኒ ዝወደ ኢልዎ። ዋ እስኹም ሲ ቀሺ ኢኹም ኢልዎ እቲ ሓላፊ ስኑድ ኣለኩም ኣብቲ ዩቱብ። ንስኹም ሲ ቀሺ ኢኹም ከመይ ጌርኩም ዳ ኣስላማይ? እወ ዝወደይ ኣምላኽ ሲ እንታይ ይብል? ወይ ኣምላኽ ኣላህ ጸልዩ በብቋንቋኹም እዩ ድበለ ኢልዎ። ደይ ኣላህ እዩ ድብል ዘሎ እሞ እታ ቤተክርስትያን ካ ተዓጽያ። እታ መስጊድ ተዓጽያት ንሃበኒ ኢልዎ። ጽባሕ ሕደር ኣይበሎ፣ ወዓል ኣይበሎ፣ ሕጂ ሒዝካ ኺድ ኢሉ ፍርም ፍርም ኣቢሉ ፋንዎ። እዚኦም እቶም ኦሪጂናል ቀሽን ሽኽን እንተኮይኑ ካብ ሳዋ ይምለስ፣ ካብ ውትድርና ምለስ። እዚ ፌክ ካብ ሃገራዊ ኣገልግሎት ክትብል ቤተሰብ መስቀል ዝገዛእኻዮ እንተኾንካ ግን ቀሺ ትበል። ከምዚ ኸማይ በስመ ኣብ ኢልካ ብድሕሪኡ እንታይ እንድዒ እንድሕር ትብል ኮይኑ ካህን ድዩ? እሱ እንተዘይከውን ነይሩ ከ ምሃደሙ ኢልኩም ትሓስቡ? ኣይምሃደሙን። ግን እቲ ዘመን ከዓ ናይ ረብሓ እንድዩ፣ እዚ ራብዓይ ወራር ከዓ ናይ ረብሓ ዘመን እዩ። ሕጂ ንኹሉ ዘይተፃወረ የለን ኣይኮንካን ትብል፣ ግን እቲ ዘመን ማዕረ ክንደይ ኣዝዩ ኣሸጋሪ ከም ዝነበረ፣ ማዕረ ኣዝዩ ካሕዳም ከም ዝነበረ። ሕጂ ነዚኦም ዘይከሓዱ ኣቦታትና፣ ነዞም ሕጂ ስዒሮም ዝብሎም ዘለኹ ጎበለል ክብል ከለኹ ሕጂ መን መን እዮም? እቶም ኣብ ዕላማ ዝፀንዑ፣ እቶም ነቲ ጥሜትን ቁርን ሓሳረ መከራን ነቲ 10 ሰብ ዝነበሮ ድፋዕ ሓደ ሰብ ዝሓድሮ ዘሎ ሕጂ ንዕኦም ኢኻ ሕጂ ጎብለል ናይ ጎባልል ትብሎ። ሕጂ እዚ ራብዓይ ወራር ቀሊል ዝነበረ መስሎ። እቲ ከምዚ ኣቦና ስብሓት ኤፍሬም ተመንጠሉኻ ተመንጠልካዮም ቀሊል እዩ። እቲ ዝኸፍአ ግን ዝሑል ኲናት፣ ኮልድ ዋር፣ ኣብ ዓለም እቲ ዳንጀር ዝኾነ ሓደገኛ ስውር እዩ። ዓሌትካ ሙሉእ ዘጽንት፣ ሃገርካ ደብርስ እዩ። ነዚ ሕጂ ኣቦታትና ብኸመይ እዮም ስዒሮሞ? 100 ሰብ ዝነበሩ ኣብ ሓደ ጋንታ 30 ሰብ ተርፉ፣ 70 ከይዶም ኣለዉ። ናበይ ተገዚኦም? ንወያነ። 30 ዓመት ተጋዲሎም፣ ሓደ ደቆም ወሊዶም ኣብ ባሕሪ ዝጠፍኡ እኮ ኣለዉ፣ ኣብ ሰሃራ ዝጠፍኡ እኮ ኣለዉ። እንታይ ክገብሩ እዮም ከይዶም? ንረብሓ። ሕጂ ማዕረ ክንደይ ካሕዳም ዝኾነ ዘመን እዩ እዚ ሕጂ። ነዚ ካሕዳም ዘመን ግን መን እዩ ዝስዕሮ? ዓቃል፣ ጽኑዕ ኣብ መትከሉ፣ ሸለብ ገለብ ዘይብል። ህይወት ሓንቲ ግዜ ድሕሪ ካልኣይ ህይወት ኣብ መትከሉ ምጽናዕ ዝበሃል ሕጂ እዚ ሃዋርያ ንብሎ መንግስቲ ህዝባዊ ግንባር ቀሊል ኣይኮነን። ሃዋርያ ክንብል ከለና ንዓለማት ኣብ ገዝኦም ኮይኑ ኣስጊድዎም። ከምቲ ንሱ ዝብሎ እዚ ክቡር መራሒና ከይፈለጡና ገሊኦም ሲ ኣብኡ ከለዉ ክሞቱ እዮም ኢልዎም። እወ ኣይፈለጡናን። ህዝባዊ ግንባር መን እዩ? ሕጂ ኣነ ንስኹም ተተሓተኩም ሓደ ሰብ ዝምልስ የለን። መን እዩ ህዝባዊ ግንባር? ጓል ህዝባዊ ግንባር ትብለኒ ኣላ ሓንቲ ብዚ ወዲ ድዩ ጓል ደሓን ብዘየገድስ። ጓል ህዝባዊ ግንባር፣ ህዝባዊ ግንባር እንታይ እዩ? ህዝባዊ ግንባር ጅግና ተኳሳይ ገለመለ ጥራሕ። ካልእ ምስጢር ግን ኣሎ። ካልእ ምስጢር ግን ኣሎ ናይ ህዝባዊ ግንባር። ፍልስፍና ዝበሃል ኣሎ። ሓያል ፍላስፋ እዩ ህዝባዊ ግንባር። ንዓለም ብኸመይ ከም ዘንበርክኻ፣ ንዓለም ብኸመይ ከም ዝስዕራ ኣብ ገዝኡ ገና ከለ ከይደቀሰ ከሎ እዩ ድሓልሞ። ንሳቶም ዝሓለሞ ለይቲ ቀትሪ እዩ ዝፈትሖ። ሰብ ነብሱ ክኣምን ኣሎ። ኣነ ንለምለም ይኹን ኣበባ ወይ ከዓ ንመብራት ኣሚነ እንድሕር ዝነብር ኮይነ ሰብ ኣይኮንኩን፣ ባምቡላ። ኣብ ሃጉር ከዓ ከምኡ እዩ። ህዝባዊ ግንባር እቲ ቀዳማይ ሓይሉ ነብሱ እዩ ዝኣምን፣ ህዝቡ ይኣምን፣ ሓይሉ ይኣምን፣ ብልሑ ይኣምን። ኩሉ ሰብ ጻዕዳ ይኹን ብጫ እኮ ሓደ ዓይነት ኣፈጣጥራ እዩ ዘሎ። ናይ ሃብትን ናይ ድኽነትን ክፈላለ ይኽእል። ኣብ ሓንጎል ዘሎ ሃብቲ ጥራሕ እዩ ከዓ ሰብ እንድሕር በሊሕ ኮይኑ ክመዝኑ። መብራት ሃይለ ካባይ ድሃብተመት ክትከውን ትኽእል እያ። ኣብቲ ውሽጢ ሓንጎልና ዘሎ ግን ሓደ ተመሳሳሊ ክኸውን ይኽእል። ብገንዘብ ሃብታም ክኸውን ይኽእል እየ፣ ብሓንጎል ግን ሃብታም ክኸውን ይኽእል እየ። ኣነ ድኻ ክኸውን ይኽእል እየ ብገንዘብ። ህዝባዊ ግንባር ግን ብሓንጎል ሃብታም፣ ክዳኑ ጨርቁ ቀዳዲ። ህዝቢ ኤርትራ ኩሉ ብሓያል ስነ ኣእምሮኣዊ ኣቃውማ ዝተሃንጸ ሓንጎል ኣለዎ። ስለዚ እቶም ብጫ ገንዘብ ኣለዎም፣ ኣጽዋር ኣለዎም፣ ሓሶት ኣለዎም፣ ጥልመት ኣለዎም፣ ስርቂ ኣለዎም፣ ንንሕድሕዲኡ ንምጥፋእ እከይ ግብሪ ኣለዎም። ንሕና ከዓ ብቕንዕና፣ ብትብዓት፣ ብጅግንነት ነብስና ኣሚንና ደው ንበል ኢሉ 30 ዓመት ተጋዲሉ ናጽነት ኣምጺኡ። 27 ዓመት ሃገር ኣውሒሱ። ሕጂ እውን ንሃገር ንኽሃንጽ ኣብቲ ዝለዓለ ደረጃ በጺሑ። መን ከም ህዝባዊ ግንባር፣ መን ከም ህዝቢ ኤርትራ እንተበልና ትምክሕቲ ኣይኮነን፣ ሓቂ እዩ። ሓቂ ከብለና ዝኽእል ግን ግብሪ ኢና ንርኢ ዘለና። እቶም ኩሎም ትምክሕተኛታት ዝነበሩ ኣብቲ ከባቢና ዝነበሩ ይዓንዉ እዮም ዘለዉ። ጎረቤትካ ክዓኑ ከሎ እኮ ኩሉ ግዜ ዕንወት ከይመጸካ ከዓ ክትጥንቀቕ እዩ ዘለካ። ግን ንሕና ኸ ናብ ምንታይ ገጹ እዩ ዘሎ እቲ ንፋስ ናትና እንተኢልና፣ ጽቡቕ ንፋስ ይነፍስ ኣሎ። ናይ ሰላም፣ ናይ ጽንዓት፣ ናይ ራህዋ፣ ናይ ቅሳነት። ሳላ መን ግን? ሳላ ዝጎብለል ህዝብን መንግስትን ኤርትራ። ህዝቢ ሓደ ሓያል እዩ። ህዝብን ባሕርን ሓደ እዩ። ህዝቢ ደንቆሮ እንድሕር ኮይኑ ሃገር ኣይትምስረትን እያ፣ ትዓኑ ጥራይ። ህዝቢ ስቕ ኢሉ ብሃይም እንድሕር ኮይኑ ስቕ ኢሉ ከም ናይ እንስሳ እዩ ዝኸይድ። እዞም ናይ ምዕራብ ኣፍሪቃ እንተሪእናዮም ሕጂ ጥራይ እቲ ቆርበቶም ጸሊም ገለ መለ መስሎም፣ ሓንጎል እዩ ጸገም ዘሎ። ኣብ ኤርትራ እኮ ዳርጋ ተመሳሳሊ ከለር ናትና። ኣነ ጸሊም እየ ሕጂ፣ ምስቶም ጸለምቲ እየ ዝስራዕ። ሓቀይ እንደ ወይ ከዓ ከደራ ይበሉኒ ደሓን፣ ንዓኹም ክጥዕመኩም እምበር ኣነ ጸሊም እየ፣ ምስቶም ጸለምቲ ደሓን ንሰራዕ። ግን ሓደ ኣብዚ ጎረቤተይ ዘሎ ኤርትራዊ ቀይሕ ክህሉ ይኽእል እዩ። ኣብ ሓንጎልና ግን ክንፈላለ፣ ኣነ ቆርበተይ ጸሊም፣ ሓንጎለይ ከዓ ጻዕዳ ክኸውን ይኽእል እዩ። ልክዕ ከምኡ ገይርካ ክትመዝኖ ኣለካ ንሓንጎልካ። እዞም ምዕራባውያን እንታይ ሽግሮም? ዝኩሉ ገንዘብ ሃብቲ እንታይ እዩ? እቲ ሓንጎል እዩ ደየለ እምበር እቲ ቆርበት እኮ ጸገም ኣይምሃሎም። ሓንጎል ጸሊም ግን እንድሕር ርኢና ኩሎም ነብሶም ዘይኣምኑ ምዕራባውያን ዝሸረፍዎም ብምዕራባውያን ዝኸዱ ከዓ ንሳቶም ክዓንዉ ኣለዉ። የመን ሽዓ ሱና ተባሂሎም ደቂ ሓንቲ ሰበይቲ ቆራርጹ ተቋሪጾም ሃገር ዕንየማ። እዛ ንሪኣ ዘለና ቱኒዝ ከምኡ ዝባ ሃቡኒ፣ እዚኣ ንሪኣ ዘለና ሊብያ ከምኡ፣ ሲርያ ከምኡ፣ ዒራቅ ከምኡ። እዚኦም ኩሎም ኣብ ሓንጎሎም እንታይ ኩሉ ጸሊም ሓንጎል ዘለዎም፣ ጻዕዳ ቆርበት ግን ኣሎ። ሕጂ እዚኦም ኩሉ ግዜ እንታይ እዮም? ሓይሎም ዘይኣምኑ፣ ሓይሊ ናይ ደገ ዝኣምኑ ማለት እዩ። ሓይልኻ እንድሕር ዘይትኣምን ኣይትነብርን ኢኻ። እዚ ዝረኣኹሞ ጡስጡስ ብህይወቱ ከሎ ዝሞተ ስርዓት ትግራይ ኣብ ዓለም ብስምና ዘይተቐበሎ ገንዘብ የለን፣ ንጥፍኣትና ዘይተቐበሎ ገንዘብ የለን። እንተተኻኢሉ መንግስቲ ክንቅይርና፣ ትግራዋይ ከመይ ገይሩ መንግስቲ ቅይር? ከምዘን ሰንኮፋት ተትኾና ምቐየረ። ግን እዚ ሕጂ ንብሎ ዘለና ጎብለል ሰዓረ ንብሎ ዘለና ህዝብን መንግስትን። ራብዓይ ወራር ኣብ ልዕለና ዝተኣወጀ እምበኣር ሕጂ እንታይ ፈጢሩ? ሕጂ ሓይልን ጽንዓትን ስለ ዝገበረ ህዝብን መንግስትን ኤርትራ ጎባልል ኮይንና ናይ ዞባና ንነብር ኣለና። ሰብ ዝዘርኦ እዩ ዝዓጽድ። ኣይምሰልኩም፣ ዋላ ሓንቲ ዝኾነት ሃገር ዝዘርኦ እያ ትዓጽድ። ሰላም ዝዘርእ ሰላም ዓጽድ፣ ኩናት ዝዘርእ ኸኣ ብኩናት ይጠፍእ። ወያነ እዛ ንሪኣ ዘለና ከም ትንቢት ኢለ ኣይኮንኩን። ወያነ ደይዘረአቶ ፈንጂ የለን፣ ደይዘረአቶ እከይ ተግባር የለን። ህዝቢ ትግራይ ዝስሕኖ ሓዊ ግን ኣየርእየና ብህይወት ከለና። ህዝቢ ትግራይ ዝዘርኦ ህዝቢ ትግራይ ከዓ ክዓጽዶ እዩ። ኣምሓራይ እንዳልካ ኣድጊ እንዳልካ ምርጋጽ ኣይኮነን። ኦሮሞ ሻንቅላ እንዳልካ ህዝቢ ኤርትራ ብገዛእ ገንዘቡ እንዳሰጎግካ ንብረቱ እንዳዘመትካ፣ እዚ ዓሻ ጥራይ ትግራዋይ። ነዚ ኩሉ ግፍዒ ግን መን ይክዓጽዶ? እዚ ኩሉ እዚ ሽግር ዝተተኽለ ህዝቢ ትግራይ። ኣዮኻ ናይና ከዓ ብልዎም ስጋዕ ሕጂ። ምኽንያቱ እቲ ህዝቢ ትግራይ ኣይተምሃረን። ኣዮኻ ናይና ብልዎም። ናቶም እኮ ደቆም የለውን እኮ። እቶም ዘለዉ ሰባት ክሞቱ ክሉ እዮም፣ ደቆም ደቂ ደቆም ቀደም ኣብ ድሕሸም ኣስፊሮም እዮም። ዋላ ስጋዕ 0 ሰዓት ካን ፓስፖርት ኣለዎም፣ እንተ ናሽናሊቲ ኣለዎም፣ ብገንዘብ ዝገዝኡ ሓፍ ኢሎም ክኸዱ ይኽእሉ እዮም። እዚ ሕጂ እዚ ኣረሜን ስርዓት ትግራይ ንብሎ ዘለና ኩሉ ግዜ ሕጂ እንታይ ንጥፍኣትካ ንጥፍኣትካ ዝዘርኦ ባዕሉ ከዓ ጠፍኦ። ትግራይ ኣሎ ድዩ ሕጂ ዘሎ መስሎ ትግራዋይ? ኩሉ ሻዕ ግን ናይ ትግራይ እንታይ ሕብርኻ እናቐያርካ ከም ነፋሒቶ ምምፃእ ግን ኣይገድፍን እዩ። ከምቲ ትማሊ ዝበልኩም ሰላም ተረኺቡ ወኒ ሰላም ከዓ ኩሉ ግዜ ምዝራግ ኣሎ። ሕጂ ይኣክል ትብል ምሽ ሕጂ ፕሮፓጋንዳ ድሕሪ ይኣክል ካለ ክመፅእ ይኣክል ሲ ክንደይ ወሲዳ ኣለና? ሰለስተ ሰሙን ድያ ክልተ ሰሙን ወዲያ። ሕጂ ኸ እንታይ መፅያ ኣላ? ንእግሪ መገደይ ማለት እዩ። ሕጂ ኸ እንታይ መፅያ ኣላ? ኣብ መቐለ ዝተሰኣለ፣ ኣብ መቐለ ዝተፃሓፈ ፅሑፍ ኣብ ኣስመራ እዩ። ምልክታ ኢሎም ኣብ ናይ መቐለ ዝለጠፍዎ ኣብ ኣስመራ እዩ። ነቲ ናይ ገዛውትኻ እሰያስ ይፍረስ፣ ምልኪ ይፍረስ ኣብ ሽረ ዝተፃሓፈ ሲ ኣብ ኣስመራ እዩ። እዚኣ ኸ ሓዳሽ ፋብሪኬት መፅያ ኣላ። ሕጂ እዚኣ ከም ሓዳሽ ፋሽን እያ ትዝርጋሕ ዘላ፣ ፓብሊክ ክገብርዋ ኣለዉ። ኣብ መቐለ ዝተሓትመ ቪድዮ ሕጂ ኣብ ዓማፂ ስርዓት ኣብ ኣስመራ ኢና ዘለና ኢሉ ኣብ መቐለ ኮይኑ እኮ እዩ ዝቐድሖ። እዚ ኸ ሓዳሽ ከምታ ይኣክል ትብልካ ሕጂ ዝርጋሕ። ሕጂ ትግራዋይ ድቅስ ኢልካ ከይትሓስብ። ግን ከ ሳላ እቲ ሓያል መሪሕነት ህዝባዊ ግንባር፣ ሳላ እቲ ሓያል መሪሕነት ህዝባዊ ግንባር ዘፍረዮ ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ኣለና ሕና። ሕጂ ገለ ገለ ክኣምን ዝጠራጠር ኣሎ። ሓቂ ድኸውን 24 ሲ ክትፈርስዋ። ትማሊ ትማሊ እኮ ሽዱሽተ መዓልቲ እዩ ዝወስደልና፣ ሽዱሽተ ወርሒ ክንወስደልና ኣስመራ ክንኣቱ ኢና እኮ ኢሉ። ዘይሞቱ ሰብ መይቱ እኮ እዮም ዝብሉ፣ ንሶም እኮ እዮም፣ ካልእ እኮ የለን። እዚ ሕጂ ኩሉ ብትግራይ ዝግበር ማለት እዩ። ውዲት ናይ ትግራይ ከም ነፋሒቶ እናተቐየረ እናተቐየረ ሕጂ ሓንቲ ኣባይ ኣርእስቲ እንታይ ሒዞም ኣለዉ? ሕጂ ኻን ፖስት ገይረልኩም ኣለኹ። ኣብ መቐለ እያ እታ ገዛ፣ ናይ መቐለ እያ። እታ ናይ መቐለ ገዛ ግን እንታይ ገይሮማ? ኣብ ኣስመራ ከም ዝተፃሓፈት ገይሮማ። ንሕና ኣብ ዓድና ንፅሕፍ ዲና ኣይንፅሕፍን ዲና፣ ንፃረፍ ዲና መንግስትና ኣይንፃረፍን፣ ከም ትግራዋይ ኣብ ስርቂ ኣይተዋፈርናን። እታ ደላቶ ግዜ ኣብ ስራሕ እዩ ዘውሕልፎ። እቲ ወተሃደርካ ኣብ ድፉዕ ኣሎ። ከምዚ ቀንጠመንጢ ኣብ ስርቂ ገለመታት ገለ ኣብ ስቕ ኢልካ ኣብ መንደቕ ምፅሓፍ ከምኡ የለን ህዝብና። ውርዙይ ህዝቢ ኣለና፣ ውርዙይ መንእሰይ ኣለና። መሪር ዋጋ እንተጨለጥናዮ ነቲ መሪር ኩሉ ሻዕ ከም መዓር ጌርና ኢና ሰቲና ንሓልፍ እምበር፣ እዚ ስቕ ኢልካ ወንደላጢ ኣብ መንደቕ ፅሒፎሞ ተባሂሉ ምልክታ ርዱእና ቀሪብና ኢና፣ 27 ክንኣቱ ኢና፣ ሓራ ክንገብሮ ኢና። እታ ኩዕሶ እንተቐሊዕናያ ሲ መልሲ የለን። ወይልኹም ዝብል ነበረ ስርዓታት እኳ ኢና ንፈልጥ። ኣይኮነን እንደዚኦም ዕሱባት ናይ ማሕበር ለማኖ ትግራይ ወይ ደቂ ትግራይ ዝገበርዎ። ስለዚ ሕጂ ሓደ ክልተ ንእስ ዝበለ ዕድመ፣ ሓደ ዕብይ ዝበለ ሰብ ሓቂ ክመስሎ ይኽእል እዩ። እቲ ሓዳሽ ፓብሊክ ግን ገይሮማ ዘሎ ሕጂ ፅሑፍ ኣብ መቐለ ዝተፃሓፈ ኣብ ኣስመራ ከም ዝተገብረ ገይሮም ይዝርግሑ ኣለዉ። እዚኣ ሓዳሽ እያ። ሕጂ እዚኣ ክንደይ መዓልቲ ክትወስደልና እያ? ፅባሕ ከማን ብኡ ክነምስ ኢና። ክንደይ መዓልቲ ትወስደልና ትኸውን እዚኣ? ምክንያቱ እዛ ፓብሊክ ዝገብርዋ ዘለዉ ፅሑፍ ኣብ ኣስመራ ዘየለ ኣብ ኣስመራ፣ ኣብ ከረን ዘየለ ኣብ ከረን፣ እዚ ኣብ ባሕሪ ዘየለ ኣብ ባሕሪ ፖስት እንዳገበርካ። ሕጂ ትግራዋይ ከኣ እንታይ ይመስለኩም? ፃድቅ ክመስል ሲ ሕጂ ባሕርኹም ቀቢፅዋ። ትግራዋይ ከ እንታይ ክገብር ድዩ? 27 ዓመት ተቃሊሱ ንባሕሪ ክብል እንዲ። ትግራዋይ ከ ፃድቅ ድዩ ገይሩ? ዋ፣ ተመን ዶ ንተመን ንፀርፎ እዩ? ከመይ ጌርካ ከሞ ተመን እዩ? ትግራዋይ ተመን ሲ ንባሕርና ክብል ሲ ክንደይ ጀጋኑ ብሉፃት ኣሽሓት ከፊልና። ስሩማ ይሰማማዓሉን ስሩ ጌጋ እዩ ነይሩ። ባሕርማ ናይና እዩ ክግባኣና እዩ ድብል ትግራዋይ እኳ። ሕጂ ብዛዕባ ኣምሓሩ ገይሩ ግን ሓድሽ ፓብሊክ ከዓ ዝርጋሕ ኣሎ። ሓድሽ ንኣምሓሩ ወረርትና፣ ንኣምሓሩ ቀተልትና፣ ተጋሩ ከዓ ፈተውትና፣ ተጋሩ ከዓ መዋልድትና፣ ተጋሩ ከዓ ኣዝዮም ንዓና ሓብሓብትና ገይሮም ኣቕርቡ ኣለዉ። ኣብ ዓለም እቲ ዝኸፍአ ኣረሜን ትግራዋይ እዩ። ኣነ ብመትከል እየ፣ ኣምሓሩ ኣይፈልጡናን እዮም። ዋላ ኣብ ግዜ መግዛእቲ ዝነበረ እቶም ዕሱባት ወልደ ገባ ኤርትራውያንን ተጋሩን ደኣ እምበር ኣምሓራይ ከምዚኦም ኣይኮነን። ለዋሃት ኣይኮንኩን ዝብሎም ዘለኹ፣ እቲ ህዝቢ ግን ኣይፈልጥን እዩ። ኦሮሞ ከዓ እሞ ድገደደ ኣይፈልጠናን። ኤርትራ ኣበይ ከም ትርከብ ካን ኣይፈልጥን። ናይ ህዝቢ ኣምሓራ ከይዳ ኣብ ኣዲስ ኣበባ ከይድኩም ሕተትዎ፣ ኤርትራ ኣበይ ትርከብ በልዎም። ኤርትራ ጤል ድያ በጊዕ ኣይፈልጥን እዩ ህዝቢ ኣምሓራ። ሕተትዎም፣ ናይ ብሓቂ እየ ዝብለኩም፣ ናይ ሓቀኛ ታሪክ እየ ዝነግረኩም። ዋላ እንተረኺብካዮ ማን ቀሊል እዩ ናይ ኣምሓራ። ፍርሃት እግዚኣብሄር ኣለዎ። እቲ ህዝቢ እየ ዝብለኩም ዘለኹ። ነቲ ወተሃደር ምእንቲ ገንዘብ ኢሉ ኣጥባት ኣዴታትና ኣይቆረፀን ኣይሓረደን ኣይኮንኩን ዝብል ዘለኹ። ዋላ ነቲ ምሕራድ ምቑራፅ ግን ወልደ ገባ እዮም ዝሓርድዎም ነይሮም። ምስኦም ወንበዴ ቀኒ መፂኡ እንተ ኢሎሞ ነቦይስ ኣግማል ሒዙ ቀኒሲ መን ነግሮም? እቲ ወልደ ገባ እቲ ዕሱብ እዩ። ከምዚኦም ማለት እዩ። ተረፍ መረፍ ተጋሩ ከዓ ነይሮም። ስለዚ ኣብ ዓለም ግን ካብ ህዝብን መንግስትን ፈሊኻ ዘይትሪኦ ትግራዋይ ጥራይ። እዚ ብመትከል ብህይወት ስጋዕ ዘለኹ ደው ኢለ ዝማጎተሉ እዩ። ሰብ ይፍተዎ ኣይፍተዎ፣ ይቀበሎ ኣይቀበሎ፣ እቲ ሓቀኛ ታሪክ ግን ክስነድ ኣሎ። ኣብ ዓለም ጸላኢ ህዝቢ ኤርትራ ህዝብን መንግስትን ትግራይ ጥራይ። ድሕር ዘይትብልሉ እዚ ክስነድ ዘለዎ ታሪክ። ቀታሊ፣ ዓማጺ፣ ዘራፊ ካብ ኦሪት ዘፍጥረት ህዝቢ ትግራይ። እዚ ስናዕ ትግርኛ እንዳተዛረበ ሓትና እዮም እንዳሉ ካብ ራእሱ ኣሉላ ኣቦታትና ሓደ ኢዶም ሓደ እግሮም ትግራዋይ የቆርጹ፣ ኣምሓራ የቆርጹ። ልዕሊ 200 ብህይወቶም ከለዉ ኣብ ጉድጓድ ዝቐበረ ትግራዋይ እዩ። ኣምሓራ ኣይኮን። ኣይፈልጠናን እዩ ኣምሓራይ። ናብ ኣይንዳወብን ኢና ምስ ብኡ መሓጀር ንዳወብ። ነታ ተከዘ እንኳን ኣይሰግርዋን እዩ። ንሕና ቋንቋኦም ኣይንፈልጥ፣ እሶም ቋንቋና ኣይፈልጡ። ትግሬ ቂማላ ምብሉኻ ናታ ትግራዋይ ትግራዋይ ይመስሎም እሶም ተወዲአ። ሃብታም ዝኾነ ቦታ ኣለዎም፣ ኣብ ዓዶም ይነብሩ፣ ንሕና ኣብ ዓድና ንነብር። ተኸድናዮ ተመሳሲልካ ትነብር ምስኦም። ተመፂኦም ንሳቶም ከዓ ተመሳሲሎም ነብሩ። እቲ ትግራዋይ ዝበሃል ግን ክፍጠር ከሎ ሕጂ ደኣ ወዮ እታ ጓህሪ ከምዚኣ ኢላ ኣላ፣ ቡቕ ቡቕ ኢላ መዓስ ትፍንጀር ኣሊኹም ክትሪኡ ከምዚ ስኢለ ጭርቃን ገለ ከይመስለኩም። ትግራዋይ ልክዕ ከም ዳይናሶር ዝፀንተሉ ሰዓትን ግዜን ኣኺሉ። ምኽንያቱ እቲ ዝነቕሐ ስቕ ኢሉ ኣይቅተልን፣ ኣይሕረድን። ትግራዋይ ከዓ እቶም ሓለፍቲ ዘሎ ብህዝቢ ትግራይ እዮም ተቋሚሮም። ምስ ኣምሓራ ኣባኢሶሞ፣ ምስ ኦሮሞ ኣባኢሶሞ፣ ምስ ህዝቢ ኤርትራ ፈታዊ ኣባኢሶሞ። እዚኦም መን እዮም? እቶም ደቂ ዓድዋ ጥራይ። ትግራይ ናይ ዓድዋ ጥራይ ግን ኣይኮነን። ትግራይ ናይ ተጋሩ ኩሎም እዮም። መን ተሰዊኡ ኢላ? ደቂ ዓድዋ ከዓ ተሰዊኡ ኢላ። ተልዮም በፃብዕ ዝቑፀሩ እዮም። በዓል ኣበይ ስብሓት ደቂ ዓድዋ እዮም። የቐትሉ የቕትሉ ደኣ ነይሮም እምበር ኣይተጋደሉ። ይዘምቱ ነይሮም ንብረት ናይ ኤርትራውያን። ኣቦታትና ቀትልዎም ነይሮም፣ ሃብቶም ዘብትዎ ነይሮም ካብ ቀደም ኣትሒዞም። በዓል መለስ ከምቲ ዝረኣኹሞ ከምዚ ሓየሎም ዝበሎ ሓንቲ መዓልቲ ታሕ ኣቢልካ ጥይት ትፈልጥ መለስ ኢልዎ ኣብ ኣኼባ ከምዚ ዝበሎ ኣሎ። ሓንቲ መዓልቲ ንትግራይ ኢልካ ስታሕ ኣቢልካ ጥይት ትፈልጥ መለስ ኢልዎ። ሱና ኣደ ኤርትራዊት ዝወለደቶ እያ። ጥልመት ግን ኣብኦም እያ። ባዕላቶም ከዓ ቀቲሎም። ሓየሎም ኣርኣያ ቅንጣብ ናይ ትግራይ ዘርኢ የብሉ። ንይምሰል ኢለ ኣይኮንኩ ዝዛረብ፣ ቅንጣብ የብሉ። ብንዳቡ ብንዳዲኡ ግን ዝበለ ኤርትራዊ። ኣብ ዓድ ነብሪ ዝበሃል ተወሊዱ ዝዓበየ ብስደት ዝኸዱ ኣብ ኣድያቦ ኣቦታቶም ስድርኦም ቅንጣብ ዝበሃል ሓዱሽ ኣርኣያ ይበሃል፣ ሓየሎም ኣርኣያ ይበሃል ነይሩ። መን ቀቲልዎ? መለስ። ብመን ገይሩ? ገረብ ሓኽላ ብኤርትራዊ ገይሩ። ሓየሎም ኣርኣያ ግን በዚ ገዲፉ በዚ ንትግራይ ተቓሊሱሉ፣ በቲ ዝዓበየሉ ደሙ ከፊሉሉ፣ መስዋእቲ ስንክልና ከፊሉሉ፣ ኣብ መጨረሻ ከዓ ጠሊሞም ቀቲሎም። ከምኡ እዮም ባህሮም። ስለምንታይ? በዓል መለስ ነዚ ነገር እዚ ክመፅእ ምዃኑ ስለ ዝፈልጡ እቲ ዝኸፍአ ውዲት ኣብ ልዕሊ ኤርትራውያን ከዓ ከምኡ ዓይነት ፈፂሞም ማለት እዩ። ሕጂ ከምዚ ዓይነት እናጠለመ እናጠለመ ዝኸይደ ከም ዝጥለም ኣይፈለጠን። ሕጂ ከተጠሊሙ ደዎ ፈትዩ ድዩ ትግራዋይ ትኽእል ተጠርኒፉ ንሽረ ወሪዱ። Game is over እኮ ጥቕልል ኢሉ ኣብ ሽረ እኮ ኣብ 660 እኮ እያ ዓብ ዓንኬል እኮ ትግራዋይ ተኸቢቡ ደሎ። ሕጂ ትግራዋይ ካብ ስልጣን ምስ ሃደመ ራእይዎም ትማሊ እዞም ኩሎም 60 ዝሞቱ ድዎ ተጋሩ እዮም። ብስስኦም ኣብቲ ባሕሪ ጠሓሉ ተጋሩ እዮም። እቲ ዝበልዕዎ ዝነበረ ናይ ትግራይ ስኢኖሞ ናበይ ክኸዱ ኣለዉ ሕጂ? ሕጂ ባሕሪ ክጥሕሉ ኣለዎም። ደቂ ዓድዋ ግን ኣለዎም ገንዘብ። ንህዝቢ ትግራይ ዘይኮነ ህዝቢ ኢትዮጵያ ሙሉእ ዘናብር ገንዘብ ኣሎ። ተቓሚጡ ኣሎ ግን። ደቆም ዕብዩ ኣሎ። በዓል ጓል መለስ ኣብ መገዲ እንዳሸና ከዳ ኣለዋ። በዓል ደቂ ደብረፅዮን ኣበይ ኣለዋ? ህዝቢ ትግራይ ግን ስጋዕ ዘይነቕሐ ሕብረተሰብ እዩ። ዘደንግፀካ ህዝቢ እዩ። ባዕሎም ዝዘርእዎ ግን ባዕሎም ከዓ ከኣግድዎ እዮም ተሓዊ። ስለዚ ሕጂ እቲ ክፍንጀር ከሎስ ኣብቲ ጥቕኡ ዝፀንሑስ ወይለኦም ብጉራዴ እዮም ክቆራረፁ። ስለዚ እዚ ውዲት ናይ ትግራይ ከዓ ሕጂ ናይ ጎረቤቱ ፅቡቕ ዘይፈቱ ናይ ዝኾነ ነገር ኣብ ልዕሊ ኤርትራ ብፍላይ ድሎ ፅልኢ ትግራይ እንድሕር ኣሎ ካብ ኢትዮጵያ እቲ ዘርኢ ዓሌት ናይ ትግራይ ጥራይ። ሕጂ እንታይ ይገብሩና ኣለዉ? እዞም ትሪኦም ዘለኹም ብዲጂታል ስራሕ ኢልዎም ሓደ ሰብኣይ ስራሕ እኮ ዋላ ውንዑ ከማን ዕግርግር ግበሩ ትኽፈሉ ኢልዎም። ምክንያቱ ገንዘብ ኣሎ ትኽሻ ዓሰብ። ስለዚ እታ ሕጂ ቀዳመይቲ ሒዞማ ዘለዉ ደሓን ኣብዚ ክልተ መዓልቲ ክትብተን እያ። ኣብ ኤርትራ ዘየለ ፅሑፍ፣ ኣብ ኤርትራ ዘይተገብረ ቪድዮ ኣብ ኤርትራ ከም ዝተገብረ ጌርካ ንህዝቢ ንዓቢ ንምፍጣር ከዓ ቀዳመይቲ ሕጂ ድሕሪ ይኣክል ናብኡ ሰጊሮም ኣለዉ እሞ እዚኣ ከዓ ኩሉ ህዝቢ ኤርትራ ከቕልበላ ኣለዎ። ሓንቲ ከማን ፖስት ገይረሉ ኣለኹ። ሓደ ፊልሞን መን እዩ ድብል ፊሊ ድዩ ዋላ ፊሊ መን እዩ ገለ ድብል ሓደ ናይ ሽረ እያ እታ ገዛ እታ ፅሕፍቲ እውን ኣብ ሽረ እያ። ናይ ኤርትራ ገይሮም ግን ኣምፂኦማ እሞ ከምኡ ኣይኮነን። ስለዚ ህዝብና ከዓ ክትፈልጦ ኣለካ። ሕጂ ከምታ ይኣክል ደሓን ሓደ ሰሙን ዶ ትወስደልና ትኾን ክልተ መዓልቲ ንበላ ዋላ ደሓን ሰሙን ንበላ ኣብ ሰሙን ግን ክትበንን እያ። ስለዚ ሕጂ ብምንታይ እዩ ዝበንን ዘሎ እንድሕና ብሓያል ስነ ኣእምራዊ ኣቃውማ ሕብረተሰብ ህዝቢ ኤርትራ። ሕጂ ተዓዊትካ ዶ ህዝቢ ኤርትራ? እወ። ዝተሓንቀ እንታይ ይገብር? ዓፍራ ውፅእ። ዝተሓንቀ ትግራዋይ ከዓ ዘሎን ዘየሎን ሓሶታት ዋፍር፣ ዘሎን ዘየሎን ወረ ይዝርግሕ። ስለዚ ጎብለል ናይ ጎባልል ሰዓረ ህዝቢ ኤርትራ ክንብል ከለና ስቕ ኢልና ኣይኮነን፣ ንኹሉ ተቋፃፂርዎ እዩ። ዋላ ኣብዚ መራኸቢ ብዙሃን ከማን ዓቕሚ ዘለዎ ትግራዋይ የለን። ገንዘብ ዘለዎ ትግራዋይ ኣሎ፣ ዓቕሚ ዘለዎ ግን የለን። እዚ ገዛ ገዛ ኤርትራውያን እዩ። ከም ድሌቱ ምሕምባስ ትግራዋይ የብሉን፣ ዓቕሚ የብሉን። ኣብዚ እንታይ ይፈልጥ ትግራዋይ? ቻይና መሃር፣ ፈረንሳ መሃር፣ ዕድመ ኤርትራዊት ኣደ ዝወለደቶ። ዕድመ ንኤርትራዊት ኣደ ዝወለደታ። ኤርትራ ዕድለኛ። ከም ኤርትራዊት ኣደ ዝተመረቐት ኤርትራ ኣብ ዓለም ኣደ የለን። ዘዝወለደቶም ንዓይ ጥራይ ዘይኮነስ ንሃገረይ ንህዝበይ ጥራይ እዩ። ስርሑ ገዲፉ ዋንኑ ገዲፉ ንሃገሩ ለይትን ቀትርን ከም ራዳር ክሕሉ ዝሓድር። ኣብ ደገ ወለድ፣ ኣብ ውሽጢ ሃገር ወለድ፣ ኤርትራዊት ኣደ ዕድለኛ። ዘዝወለደቶም ሃገረይ፣ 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 ኣደይ፣ ኣቦይ፣ ሓወይ፣ ሓፍተይ ትብል። ካብዚ ንላዕሊ ዓወት ኣሎ ድዩ? ካብዚ ንላዕሊ ኸዓ ጎብለልነት ኣሎ ድዩ? የለን። ስለዚ መንግስትን ህዝብን ንዓቢ ክገብሩ ዝገበርዎ ናብኦም ተገምጢሉ፣ ንሳቶም እቃጸሉ፣ ንሳቶም ዓንዉ፣ ከምዚ ናይ በሽር ዝረኣኹሞ። እዚ ኸዓ ኩሉ እንታይ እዩ? ፋሕፋሕ ኢሉ። ሕጂ ኣብ ሱዳን መንግስቲ ክትከል ኣይክትከልን ገለ መለ፣ እዚ ሕልሚ ደርሆ እዩ። ኣሊና ንርኣይ። በሽር ኣብቲ ድሕሾ ቀደም ከይዱ እዩ። ኣብቲ ድሕሾ ገንዘቡ፣ ገንዘብ ሱዳናውያን ኩሉ ኣኪቡ ኣብቲ ድሕሾ በጥ ክብል እዩ። መን እዩ ዝኸፍኦ? ህዝቢ ሱዳን። ህዝቢ ሱዳን ከዓ ሓሻከ ብሸበጥ ገይሩ ጥራይ ምኻድ ዝፈልጥ እንታይ ይገብር ህዝቢ ሱዳን? ህዝቢ ሱዳን ምሳሕ እናበልዐ ከሎ ብዛዕባ ቁርሲ ዝዛረብ፣ ቁርሲ እናበልዐ ከሎ ብዛዕባ ድራር ዝዛረብ እንታይ ኣለዎ? ኣብዚ ዓለም ዝነበረ ህዝብስ እንታይ ይገብር? እዚ የለን። ንቕሓት የለ፣ ውዳቤ የለ፣ ብዛዕባ ሃገር የለ፣ ብዛዕባ ፍቕሪ ሃገር የለ። ወላ እንኳን እቲ ወታደር ኣላሁ ኣክበር ጥራሕ እዩ ዝብል ማኪና ሒዙ ሓደ ሽፍታ ተማሪኹ ዓዲ ሙሉእ ይትኩስ ውዕል ሓደ። ስለዚ እዚ እቲ ህዝቢ ሱዳን መን እዩ? እቲ መንግስቲ ሱዳን እዚ ስለ ዝነበረ። ግን እቲ ጽቡቕ ነገር እንታይ እዩ? እቶም ህዝቢ ብሩኻት እዮም እሞ ንዖም ይርአ ፈጣሪ። ኣብ ዓለም ሙሉእ ከም ህዝቢ ሱዳን ሕያዋይ የለን። ፈቃር ህዝቢ እዩ፣ ለዋህ ህዝቢ እዩ፣ ሓወይ ሓብተይ በሃሊ ህዝቢ እዩ። ቁሩብ እዞም ብኢትዮጵያ እንዳመጻ ኣታናኺለንኦም እንዳሰረቆም እንዳበሉ እምበር ህዝቢ ሱዳን ሕልዋ ዝኾነ ህዝቢ እዩ እሞ ንዕኦም ይርአ እቲ ፈጣሪ ጥራሕ ንብል። ንሕና ግን ምናልባት ኣብዚ መወዳእታ ኣነ ክብሎ ዝደሊ እዚ ካልኣይ ክፋል ናትና ጎብለል ክንብል ከለና ስቕ ኢልና ኣይኮንናን ጎብለል ንብል። ንምንታይ ኢና ጎብለል ንብል? ንምንታይ ኢና እንታይ ስለ ዝገበርና እንድሕር ኮይኑ ድሕሪ ሕጂ በርሃው እንድሕር ኢሉ ፀሓይሲ ንጎሆ ተተሲእኻ ኣብ ዓድና ኣብዚ ዓዲ እኳ ንክፉእ ዓዲ ከማይ ዶ ኮንኩም ፀሊእኹሞ ትኾኑ ንጎሆ ክትስእ ኣብ ዓድኻ ዝከረኒ ንጎሆ እንድሕር ደቂስካ ክትስእ ከለኻስ ምብራቕ ብየን ከም ዘሎ ትሪኣ። ንጎሆ ምሸት ክትዓርብ ከለኻ በዚ ትሪኣ። ኣብዚስ በየናይ ምብራቕ በየናይ ኣንፈትና ስሒትና ኮይና ኮምፓስና ከምዚ ከማይ ዶ ትኾን? በየን ምብራቕ በየን ምዕራብ ተትብለኩም ኣይምነገርኩምን። ካባይ እኳ ትጎዲ በዓል ገፍላው ኣበባሲ። ስለዚ እንታይ እዩ ዘርእየካ? ኣብ ዓድና ሓደ ዓቢ ብርሃን ኣሎ እሞ ነቲ ብርሃን ከዓ ተጠቀምቲ ንሕና ምዃንና ከዓ ዘሐጉሰካ ነገር። ሰዓረ፣ ሰዓረ፣ ሰዓረ ጎብለል መንግስትን ህዝብን ኤርትራ ሕጂ እውን ንዘይሰግዱ ሓያላን ዘስገደ፣ ንሓሞቶም ዘፍሰሰ፣ ኣብራኾም ዝዓጸፈ፣ ተን ሓያላት ምዕራባውያን ኣብ ገዛና መጽኤን ንምእታው ዝለመናን ዝሰገዳን። ኣኸለ ድሕሪ ሕጂ ኣኸለ ኤርትራዊ ፍሉይ ከም ሓኸለ ዝጥንቅፈካ የለ፣ ዝቐርበካ የለ። ወናኒ ናይ ሰላም እዩ ኢልኩም ኢኻ እሞ እንቋዕ ፈጠረልካ። ሰላም ኢኻ ትደሊ እሞ እንቋዕ ፈጠረልካ፣ እንቋዕ ተጠቃሚ። እታ መን ኢኻ ቅዱስ ደገለመለ ትብል ዘለኻ? ከይተቐደስካ ትረፍ። ይንዓል ኣቡኽ። ሕጂ ኩሎም እዚ ዘለናዮ ደረጃ ሕጂ ኣውፃእያ እታ ኤርትራዊት ተጋዳሊት ኣንታ ተም ዓጋመሲ ናይ ማርያም ናይ ተጋደልቲ እንዳገበሩ እኮ ዋሪዶም። ትግራዋይስ እንታይ ማርያም ኣፍሊጡ ወይ ማርያም ኣይፈልጥ ዋላ ኢየሱስ? ማርያምን ኢየሱስን ሒዝካ ደኣ ትጻረፍ ኢኻ ትግራዋይ ቁሩሕ። ኣብ ዓለም ሃመማን ትግራዋይን ሓንቲ እያ ክትፍጠር ከሎ እግዚኣብሔር ካብ ሃመማ ፈጢርዎም ትግራዋይ። ስለዚ እታ ፀሓይ በሪቓ እያ እሞ ኩላህና ኣብ ስደት ዘለና ዋ ንዓድና ንመለስ። ንምለሰሉ ሰዓትን ኣኺሉ እዩ እሞ ኣብ ውሽጥን ኣብ ወፃእን ህዝቢ ኤርትራ ብፍላይ ኣገናዕ ብዝዓቕመይ ማለት እዩ። ኣገናዕ ንዘይሰዓሩ ዝሰዓረ፣ ንዘይሰግዱ ዘስገደ፣ ንሓሞቶም ክንፈስስ ኢና ኢሎም ዝምክሑ ሓሞቶም ዘፍሰሰ ኣገናዕ፣ ኣገናዕ፣ ኣገናዕ። ሓያል እዩ እቲ ግዜ ግን ንሓያል ዝሰዓረ ግን ህዝቢ ኤርትራ እዩ። ሓያል እዩ እቲ ግዜ ግን ነዚ ሓያል ግዜ ዝሰዓረ ከዓ መሪሕነት ህዝባዊ ግንባር። ክብርን ሞሳን ነቲ ዘሎ መንግስቲ ኤርትራ ይግብኦ። ኣቦታትና ኣርኣያ ዘይቁንቁን ካብ እምኒ ካብ ሓፂን ዝተሩ ኣቦታትና ሓያላት ሰብ መትከል እዮም። ኩሉ ሓያል ኣሎ ኣብ ዓለም። ኣብ ዓለም ከም ህዝባዊ ግንባር ሓያል ግን የለን። ሰብ ድሌቱ ክዘርብ ይኽእል እዩ፣ ድሌቱ። ሓይሊ ምንታይ እዩ? ሓይሊ ኣብ ኣፅዋር ገለመለ ዝሓስብ ሰብ ይኸውን እዩ። ሓይሊ ብዘረባ ዝሓስብ ሓያል ስነ ኣእምራዊ ኣቃውማ ዘለዎ ፍላስፋ ውድብ ተሎ ፍላስፋ ህዝባዊ ግንባር እዩ። ሱር ህዝባዊ ግንባር ዝፈልጦ የለን። ሱር ናይ ዓለም ግን ህዝባዊ ግንባር ይፈልጦ እዩ። ሓይሊ ህዝባዊ ግንባር ዝፈልጦ የለን። ሓይሊ ናይ ዓለም ግን ህዝባዊ ግንባር ይፈልጥ እዩ። ፀሓዮም ክዓርብ፣ ፀሓይና ክበርቕ ብፀሎት ጥራይ ኣይኮነን። ብሓይሊ ሓያል ስነ-ኣእምሮ ኣቋማ ዘሎ ውድብ እዩ። ኣብ ስራሕ እምበር ኣብ ዘረባ ዘየለ፣ ኣብ ግብሪ እምበር ኣብ ሃተውተው ዘየለ። ሕጂ ንሕና ኩሉ ግዜ እንታይ እዩ፣ እዚኦም ኣቦታትና ከም እምኒ ከም ወርቂ ኣይነብሩን እዮም። ዕድመ ይኸይድ ኣሎ። ካብ ኣቦታትና ግን እንታይ ክንውረስ? ሓያላት ኣቦታት ከም ዘለውና ምፍላጥ፣ መፅሓፍቲ ምንባብ እዩ። ኣቦታትና ኩሎም መፅሓፍ እዮም። ሓደ ካብቶም ገዳይም ተጋደልቲ እንድሕር ደዊልኩም፣ ሓደ በሊሕ፣ ዋ፣ ክንደይ ኣሎ ለዋስ ብሒቕ እኳ። ሓደ ካብቶም በላሕቲ ግን እንድሕር ዕሊልኩሞ መፅሓፍ እዩ። ብናፃ ተንብብ ኣለኻ። ኣነ ይጥቀመሉ እየ፣ ዘይጥቀመሉ ከይመስለኩም። ኣለዉ ኣቦታት ሓያላት፣ ናይ ብሓቂ እየ። ሓደ ሓደ ብፍላይ ኣቦታት ኣለዉ፣ ከምዚ ንዓይ ዝወለዱኒ ከምኡ ኮይኑ እዩ ዝመስለኒ። ካብኦም 10 ደቂቕ ተዕሊለ ኩሉ ኣብኡ ኣሎ፣ ኣብዚ ሓንጎለይ ዝኣቱ። ኣብዚ ሓንጎለይ ዝኣቱ። ንምንታይ እዩ? መፅሓፍቲ እዮም፣ ብናፃ እየ ደንብቦም ዘለኹ። እቲ ዝዛረብዎ፣ እቲ ዝገብርዎ ዝነበሩ፣ እቲ ገለ፣ እቲ ገለ። እሞ ስጋዕ ሕጂ ዓብዮም ከሎ ከዓ ሞራል፣ ኒሕ ዘለዎም ገለ ካበይ ኣምፂኦሞ? ስለምንታይ ኢልካ እንድሕር ሓቲትካዮም፣ ሕጂ ኩሉ እቲ መልሲ ትረኽቦ ኢኻ ካብኦም። ከይፀልመተ ዝወግሕ የለን፣ ከይጠመኻ ፅጋብ የለን። ምኽንያቱ ብፀሎት ጥራይ ከምዚ ሃተውተው ዝበሃል ነገር፣ ከምዛ ናይ ኢንጂነር ኣስገዶም ሃተውተው ኢልካ ደይኮንካሲ ሃለውለው ኢልካ ፅዒርካ እዩ ዝብላዕ። ስለዚ እዞም ኣቦታትና ኸዓ ነቲ ሓያል ኒሕ ናቶም፣ ነቲ ጅግንነት ናቶም ወረስቲ ክንከውን ይግብኣና። ሕጂ ኣለኹም ረኣዩ፣ ኣብ ዓድና ክንከይድ ኢና፣ ኣብ ሓፂር ግዜ ክንከይድ ኢና። እቶም ዕድል ዝሃበና ክንከይድ ኢና፣ ክንምለስ ኢና። ከምዚኦም ጎይተት ዘለዉ ኣብዚ ኮፍ ኢሎም፣ ሓደ ኮፍ ኢሉ ብዛ ኦፊስ ደንጎላን ዕንጨትን ከሰክመና ዝውዕል፣ ኣብ ዓድና ከዓ ንሕና ከምኡ ኢና ክንገብር። ኣብ ኤሪትራ ዘሎ መዓድን፣ ኣብ ኤሪትራ ዘሎ ሃብቲ ዓለም ቀዲሓ ከማን ኣይትውድኦን። ኣጠቓቕሙ ጥራይ ክንክእሎ ኣለና። ሓደ ሓደ ግዜ ደቂ ሃብታማት ተሪእኹሞም ፊዕ ፊዕ ይብሉ እንድዮም። ኣጠቓቕማ ጥራይ ክንክእሎ ኣለና። ኣጠቓቕማና ኸ እንታይ እዩ? ሕድሕድ ምክብባር፣ ሕጊ ከምዚኣ ጌርና ኸረው ክንብል ኣለና። ኣብ ዓድና ሰተት የለን። ነታ ሃገር ዝጠቅም እቲ ህዝቢ ጠጠው ክብል ኣለዎ። ንዓይ ዘይኮነስ እቲ ህዝቢ ነታ ሃገር ክጠቅም ኣለዎ። እታ ሃገር ተልያ እቲ ህዝቢ ትህሉ። እታ ሃገር ተሓሊፉላ እቲ ህዝቢ ክሓልፈሉ። ስለዚ ነዛ ንልምዓት ለይትን ቀትርን ዝፅዕሩላ ዘለዉ ኣቦታትና ንምዕቃባ ከዓ ንሕና ለይትን ቀትርን ክንፅዕር ኣለና። ለይትን ቀትርን። ሕጂ እውን ንምክልኻላ ከም ነፋሒቶ ሕብሮም እናቐያየሩ ክመፁና እዮም። ከምዛ ሕጂ ዝብለኩም ዘለኹ ፓብሊክ ዝገብርዋ ዘለዉ ንዑ ከዓ ሕጂ እንታይ ጌርና ንስዕሮም? ሓድነትና ኩሉ ሻዕ ፅኑዕ ከም ዓረ ክኸውን ኣለዎ። ሕድሕድ ክንከባበር፣ ሕድሕድ ክንፋቐር፣ ነዞም ጠፊኦም ዘለዉ ክንመልሶም፣ ነቶም ተጋግዮም ዘለዉ ናብ ግብኦም። ከምቲ ትማሊ ዝበልኩኹም ኣለኹም ግሩፕ፣ ገለኹም ገለኹም ግሩፕ ኣለኹም፣ ኣኽላባት ውሕውሕ ትብሉ፣ ኳሓልቲ መሲልኩም መንቆርቲ፣ ነቲ ሃገር ኣይትጠቕሙ፣ ነቲ ህዝቢ ይጠቕሙ። ንውልቅኹም ክትብሉ ኣብ ፌስቡክ ትጥቀሙ ሰባት ኣለኹም። ንውልቅኹም ሕሉፋት ሃገራውያን ክትመስሉ ክትመስላ፣ ትርጉም ሃገራውነት ምፅራፍ ኣይኮነን። ትርጉም ሃገራውነት ሰብ ምቅላል ኣይኮነን። ትርጉም ሃገራውነት ቁልቁል ኣፉ ንስእሊ ምድርባይ ኣይኮነን። ከምኡ ይኮነ እቲ ሓቂ። ዝተጋገየ ክትመልሶ ኣለካ፣ ክትእርሞ ኣለካ፣ ክትምህሮ ኣለካ። ብዛዕባ ሃገር እንድሕር ትፈልጥ ኮንካ ማለት። ተቃዋሚ ኢልካ ካራ ኣይተውፃሉን ኢኻ። ተቃዋሚ ኢልካ ጥርሙዝ ኣይተውፃሉን ኢኻ። ተቃዋሚ ኢልካ ብሬን ኣይተቕንዓሉን ኢኻ። ካብዚ ንብሎ ዘለና እንታይ ደፈሊ? ኣብ ሊብያ እኮ ነንሕድሕድዮም ኣሕዋት እዮም ዝቃተሉ። ኣሜሪካ ኣላ ድያ? ኣሜሪካ ዝኣጎደቶ ሓዊ፣ ቻይና ዝኣጎደቶ ሓዊ ይቃተሉ ኣለዉ። እሞ ንሕና ከዓ ከምኦም ንኸውን ኣለና ማለት እዩ። ስለዚ ከምኦም ክንከውን የብልና። እንታይ ዳ? ነቲ ዝተጋግየ ክነረድኦ እዩ ዘለና። ንሕና እንድሕር ካብኦም ንሓይሽ ኮይና፣ ወ ንሕና ክንእርሞም ኣለና። ኣብ እንዳ ባር ትበኣስ ንቡር እዩ። ኣብ እንዳ ካርታ ትበኣስ ንቡር እዩ። ደሎ ኣብ ዓድና እንዳ ሺሻ ትበኣስ ንቡር እዩ። እዚ ግን ብዓሌት ብኣውራጃ ክትሰርዖ ይብልካ፣ ንቡር እዩ። ኣጋጢሙ ነቲ ባእሲ ጥራሕ ኢኻ ክትዓርቆ ዘለካ፣ ነቲ ባእሲ ጥራሕ ኢኻ ክትሽፍኖ ዘለካ። እዚ ኩላና እንታይ ክንገብር ኣለና? ነቲ ዝተጋግየ እናኣረምና፣ ብፍላይ ኣብ ትሕቲ ዕድመ 17፣ 18 ተጋግዮም ተፃሪፎም ኢልካ ከመይ ኢልካ ትቃየሞ? ምስ ኣቦኻ ከማን እምኒ እንዳተደራበና ዓቢና። ግደፍዎ እሞ ናይ ሃገር። ነታ ድወለደትካ ድሃስ እምኒ ትድርብየላ። ኣሱ ዶ ኣይኮነን? ከርእየኪ እየ ጽንሕ ኢልካ ትፍክረላ። ዕድመ እዩ። ስለዚ ነዚ ከምዚ ኢልካ ዝሓለፈ ዕድመ ሎሚ ተቃዋሚ ኢልካ ገለመለ ወዲ 16፣ 17 መደቀሲኡ ዘይፈልጥ ከመይ ገይሩ ብዛዕባ ሃገር ዝፈልጥ? ስለዚ ነዚኦም ክንሓቕፎም ኣለና፣ ነዚኦም ክንኣልዮም ኣለና። ከይጨነቑ። ክንደይ እኮ ተሓኒቖም ተጸዲፎም ዝኸዱ ኣለዉ እኮ እዮም ናይ ኤርትራ። ብጭንቀት ጥራይ። ሕንቃቐ ናይ ኣዲኦም ዘይጸገቡ፣ ሕንቃቐ ናይ ኣቦኦም ዘይጸገቡ ኢሎም እሞ እኸዱ ኣለዉ ኢሎም ዝኸዱ። ስለዚ ነዚኦም እንታይ ክንገብረሎም? ሓያላት ቀለስቲ መምሃራን ክንከውን ኣለና። ነፍሲ ወከፍ ኤርትራዊ ካድር ክኸውን ኣለዎ። ነፍሲ ወከፍ ኤርትራዊ በሊሕ ክኸውን ኣለዎ። ሕጂ ተሪፍና ዘሎ ምትሕቑቋፍ ጥራይ። ወነንቲ ዓድና ኢና ሕጂ። ምስ ዓጋመ ምጽጋዕ የድልየና፣ ምስ ኣሜሪካ ምጽጋዕ የድልየና፣ ምስ ቻይና ምጽጋዕ የድልየና፣ ምስ ዝኾነ ምምስሳል ኣየድልየና። ምምስሳልና ኣብቂዑ። ጸሓይ በሪቑ ንገዛና። በፍንጫ ዘይጠንቀፍካዮ እንታይ ደባእስ ኣለካ? ሓብተይ ሓወይ ተወዲአ። ሰብ ብልቡ እንድቕየም እንድሕር ኮይኑ ኣቦኻ ቀትለልካ ኣለዎ፣ ኣዴኻ ትቀትለልካ ኣለዎ። እንታይ ድካ ትቕየሞ? ብዛዕባ ሃገር ወመሲሉ ወይ ትዛረብ ዘሎ? ኩላና እኮ ክንመጽእ ከለና እኮ ተቃወምቲ ኮይና ነይርና። እታ ሃገር ተደልያ ቻይና ውሰዳ፣ ተደልያ ኣሜሪካ ወፂና እኮ። ሕሉፍ ሃገራዊ ምዃን ኣነ ኣይኣምነላን እየ። ሓንሳእ ምስ ወፃኻ ግን ክትጋገ የብልካን ካልኣይ ግዜ። እዚ ጽቡቕ። ተጋጊኻ እዎ ክትእርሞ ኣለካ። ዋላ መስርዕ እናተዓለምና ከለና ትዝክሩ እንዲኹም ኩላኹም እቶም ተዓለምና። ጨብረቕ ጨብረቕ ኢኻ ተብላ ከምዛ ናይ ኣኽላባት። ሰለስተ ግዜ ነጢርካ ግን ኣብቲ መስርዕ ረም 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 ክተብሎ ኣለካ። እወ፣ ምኽንያቱ ተዓላሚኻ ሲ ድሕጉሶ። ከምኡ እዩ ስልካ ኣሜሪካ። እንድሕር ወፂኻ ጨብረቕረቕ ተኢሉ ዋላ እቲ ተዓላማይ እዩ ዝፀልኦ ነቲ ከምኡ ዝገበረ። ነጢርካ ግን ክትወፅእ ኣለካ፣ ኣብ ክትኣቱ ኣለካ ኣብ መስመርካ ሰለስተ ግዜ። ሕጂ ኩሉ ግዜ ኻ ንሕና ንዝተጋግየ ከምዚ ትማሊ ዝበልኩኹም ሰብ እንድሕር ተጋግዩ መሊስካዮስ መመሊስካ ሓሳዊ ፓስፖርት ይደልዮ። ከምዚ ትማሊ ዝበልኩኹም ኣብነት ዘምፃእኩልኩም ናይ ባይዘወይ የዲት። ኣነ ዝነበርክዎ ህይወት ሕማቕ እዩ። ተመሊሰ ተይልካ ሰብሲ መሊስካ ውሕውሕ ትብሎ። ንምንታይ ኣዛሪብዋ? ከዛርቦ ኣይነበሮን። ንኤምባሲ ቅድም ክትከይድ ነይርዋ። ብዛዕባ ኤምባሲ ትርጉም ዘይትፈልጦ እኮ ኢኻ። ከይድካ ዘይትፈልጥ፣ ከይዳ ዘይትፈልጥ እያ እታ ከምኡ ትብል። ከምኡ ዘይፈልጥ ኣልዕል ኣቢሎም ኣይፈልጥዎን እዮም እንዳ ኤምባሲ ኣፈ ደገ ከማን። ብፍላይ ኣለዉ ሓደ ሸውዓተ ክላባት ኣነ ፈልጦም እየ። ሸውዓተ ክላባት ስቕ ኢሎም ውሕውሕ ጥራይ ይብሉ። ንምንታይ እዮም ከምኡ ዝገብሩ? እዚ ሕጂ ሓደ እንታይ ካብቶም ጸላእትና ዝኸፍኡ እዚኦም እዮም። ኩሉ ሻዕ ካብ ጸላኢና ደኣ እንታይ ደፍርሕ ኣለና? ጸላኢና ክመጽእ መዓት ማይ ሒዙ ኮይኑ ዝመጸካ። ፈታዊኻ ኢኻ ክትጥንቀቕ ዘለካ። ስለዚ እቶም ኤርትራውያን ኳሓልቲ መሲሎም መንቆርቲ እዚኦም ከዓ ሓያል ጥንቃቐ ድልዮም። ሕጂ ንሕና ንኹሉ ጠርኒፍና ግን እቶም ደሓን ዝኾንና እንታይ ክንገብር ኣለና? ሕጂ ሰዓት ኣኺሉ እዩ፣ ናይ መወዳእታ ኣኺሉ እዩ፣ ንዓድና ንኸደሉ። ኣሊኹም ረኣዩ፣ ኣይነውሕን እዩ እቲ ግዜ። ክንምለስ ኢና ኩላህና። እቶም እግዚኣብሔር ዝሃበና ብምብራቕ ክንምለስ ኢና፣ ንምብራቕና ኸዓ ንኣቱ ኢና። እቶም ዕድለኛታት ዝኾንና ማለት እዩ። ስለዚ ኩላህና ኸዓ ዕድለኛታት ናይ ኤርትራውያን ሳላ ጸሎት ስድራ ቤትና። ሕጂ ተሪፍና ዘሎ ቀዳማይ ማርሻ ካልኣይ ማርሻ እንዳገበርካ ንዓድኻ ምብጋስ እዩ። ክንብገስ ተኾይንና ኸዓ ኣብዚ ሰብ ኩላህና ሓውን ሓብትን ኮይንና ክንከይድ ኣለና። እቶም ተረፍና ዘለና ግዜ እንተ ሞያ ዲና እንተ ገለ እተን ዘለዋና ገንዘብ እንተ ኣራሪና ዲና ንዓድና ንኸዶ። ኣብ ዓድና ኸዓ ጎይቶት ንኾነሉ። ዓጋመ ክመጽእ በፍንጮ ብዲዲት ጌርካ ክተጥፍኦ ኣለካ። ኣምሓራ ይምጻእ ኦሮሞ ምጻእ ኣይንታይናን እዩ። ኣብ ዓድና ከም ሰባት ግን ቫኬሽን ክዛወሩ ክእሉ፣ ብሽርክነት ስራሕ ክራኸቡ ክእሉ፣ ከም መበቆል ናቶም ስለ ዘይኮነ ግን ዓድና ከምዚኣ ከውሒ ክንሕልዋ ኣለና። እዚኣ ጌርካ ክትሕልዋ ኣለካ። ስለዚ እዚ ጥራይ ተሪፍና ዘሎ እሞ ሕጂ ኸዓ ካልእ ሕብሪ ክመጽእ እዩ። ነቲ ካልእ ሕብሪ ኸዓ ክነፍሽሎ ኢና። ብሓጺሩ ግን ናይዚ ዘለናዮ ዘመን ሰዓረ ወይ ከዓ ወሰደ ጎብለል ህዝብን መንግስትን ኤርትራ ዮሃና እብሎ። ዮሃና ናይ ብሓቂ ብዘይ ቀልዓለም ዮሃና ሓደ ዓቢ ምዕራፍ በጺሕና ኣለና። ሓደ ዓቢ ምዕራፍ፣ ምዕራፍ ሰላም፣ ምዕራፍ ቅሳነት፣ ምዕራፍ እፎይታ፣ ምዕራፍ ልምዓት። እዚ ምዕራፍ እዚ ኸዓ ብሓይሊ ዘይኮነ መጺኡ ወይ ከዓ ብግበረለይ ኢልካ ዘይመጸ ሳላ ጽንዓትና እዩ። ሳላ ነቲ ዕረት ዝጨለጥና እዩ። ኣብ በሊሕ ሴፍ ኮፍ ኢሉ ህዝቢ ኤርትራን መንግስቲ ኤርትራን ኣብዚ ሰዓት እዚ ንህዝቢ ኤርትራን መንግስቲ ኤርትራን ዝተንከፈ ወይሉ። ከምዛ ኣቦና ወልደ ማርያም ዝበላ ስቕ ኢሉ ኣይኮነን። ከድምጽ ከሎሲ ነዛ ዘውዲ እዚኣ እግዚኣብሔር ኣምላኽ ባሪኽዋን ቀዲስዋን እዩ እሞ ነዛ ሃገር እዚኣ ዝተንከፈ ወይልኡ፣ ሕጂ እውን ወይሉ። ንህዝብን መንግስትን ኤርትራ ዝተንከፈ ወይሉ። እዚ ስቕ ኢለ ኣይኮንኩን ይምሰል፣ ወይልኡ። ሕጂ እውን ደጊመ ደጋጊመ ቃል ኣቦና ሓርበኛ ወልደ ማርያም ወይልኡ ነዚ ህዝብን መንግስትን ክትንቅፍ ድፍትን። ሕጂ ኣሜሪካዊ ምጻእ፣ ጃፓናዊ ምጻእ፣ ኣላ ሓደ ምጻእ፣ ዝማዕበለ ፐላስ ኣለዎም፣ ዝማዕበለ ኣጽዋር ኣለዎም። ሓያል ስነ ኣእምራዊ ምዕቡል ዝበሃል ግን ልዕሊ ህዝቢ ኤርትራ የለን፣ ልዕሊ መንግስቲ ኤርትራ የለን። ኣለኹ እንተኢሉ ይምጻኡ። ስለዚ ነዚ ዘለና ንሕና ዝኸሰርናዮ ኣብዚ መጺና ነንሕድሕድና ክንባላዕ፣ ሓዊ ክዘርኡልና ክንቃተል ግን ነይሩ ኣይኮነን። ተወዲእና። ከማና ዝፋቐር ከማን የለን። ከማና ዝፋቐር የለን። ሓደ ክልተ ዕሱባት ውሕ ኢሎም ኢልና ክንደይ ከልቢ ውሕ ዝበለ። ከልቢ ጎረቤት ውሕ ይብል፣ ወኻርያ ከይረኣየ ዝብኢ ከይረኣየ ውሕ ይብል፣ ንኣመሉ ኢሉ። ንኣመሎም ኢሎም ውሕ ዝብሉ ከዓ ነይሮምና እዮም እሞ ሕጂ እውን ንጽናዕ፣ ንጽናዕ፣ ንትባዕ፣ ንዝመጸ ከዓ ንምምራሽ ሓውን ሓብትን ኢድን ጓንትን ንኹን። ሓደራ፣ ብፍላይ እዛ ፍቕሪ ትበሃል ኣብ ነንሕድሕድና ከምዚኣ ክትከውን ኣለዋ። በይንኻ እንተጸኒሕኻ ከምዚ ኢኻ ትኸውን። ሓንሳብ ተጸኒሕኻ ግን ነዚኣ ዝጠውያ የለን። እዚኣ እመንዋ። ከምዚኣ እንተኢሎም ኣሕዋት መጺኡ ነዚኣ ዝለውያ የለን። ስለዚ እንታይ ክትከውን ኣለዋ ትርግታ ሓንቲ ልብና ከምዚኣ ጌርና ከዓ ብሓደ ክንጸንዕ ኣለና። እዚ ንዓና ከጥዕመና እዩ። ምርጫና ዘይኮነ ግን ዕጫና እዩ። ከምኡ እንተዘይጌርና ኣብዛ ዓለም ክንነብር ኣይፍቀደና እዩ። እዘን ኩለን ሓያላት ንዓና ከጥፍኣ ስለ ዝጎያ ንሕና ከዓ ከምኡ ጌርና ንዐን ክነጥፍአን ኣለና። ኣሜሪካ እውን ኣሜሪካ ክበኣስ ሪኢኹም ኣይረኣኹም። ቻይና እውን ቻይና ክበኣስ ሪኢኹም ኣይረኣኹም። ከመይ ገይረ እንዳ እሞ ንሕና ንበኣስ ኣለና ኢልኩም ሕሰቡ። እንድሕር ዓሻ ሓንጎል ኣለካ ዳ እውን ሓውኻ ትንዕቕ። ጓና ፈትየልካ ሓውኻ ተቃልል። ዕሽነት ዓሻ ሰብ ደንቆሮ ሰብ ኢኹም ትገብር። ጓና ፈትየልካ ሓውኻ ኣይተቃልሎን ኢኻ። ኤርትራዊ ጸሊእ ጓና ካልእ ኣሜሪካዊ ጸሊእ ፈትየለስ ንኤርትራዊ ከቃልሎ ዋ ደየለ። እንተሞትኩ እንተሞተ እንተለኹ እንተለና ኩላህና ንሕና ጥራይ ኢና ንረዳዳእ። ካልእ የለን። ናይ ይምሰልኩም ዝተቃዋሚ ድግልምል እንተሞይቱ ኣዋፂና ኢና ገንዘብ ንሰድድ። ናይ ተቃዋሚ ደጋፊ ድበሃል ኣለና የለን። ኣነ እንተሞይተ ወላ ተቃዋሚ ዲቕ ዝበለ ሸሞንተ ቀርኒ ደሎ ክሰደኒ በናፊጥ ከይፈተወ ክሰደኒ ሓውየ። ስለዚ ኣብ ከምኡ ከዓ የብልናን። ከም ብሂል ደኣ ከምኡ በሉ እምበር ከም ወያነ ከም ትግራዋይ ኣብ ዓለም ዝሓምቕ የለን። ኣብዚኣ ሓዎም ሞይቱ ኣፍንጫም ሓቲሞም እዮም ዝኸዱ። ትግራዋይ ከምኡ እዩ። ኣብዚ ሓዊ ቃጸሉ ተጋሩ ኣይከዱን እዮም ንዓዶም። ገንዘብ ኣዋፂ ትግራዋይ ንዓዱ ክሰድድ እሞ ምስዚኦም ኳ ኢና ንወዳደር ዘለና። እዚኦም እዮም ሕጂ ኣነ ዝንዕቐኒ። ሃመማ ንንህቢ ክልእኾ የብሉን። ሃመማ ንንህቢ ክገዝኦ የብሉን። ኣብዚ ኸ እዮም ክትኣምኑ ዘለኩም። ክትግዛእ እንኮ ሰብ ክገዝኣካ ኣሎ። ስለዚ ኩሉ ሻዕ ሃመማ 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 ከዓ እዛ ንፈልጣ ሃመማ እንድሕር ኮይና ከዓ በዞም ሃመማ ከይንግዛእ ግን ሓደራኹም፣ በዞም ሃመማ ከይንተዓሻሾ ግን ሓደራኹም። እቶም ትግዝኡ ዘለኹም ብኦም ተገዝኡ። ገንዘብኩም ብልዑ፣ ዓጠቃ ብሎ ደይ ገንዘብ ኤርትራውያን ብልዕዎ። ግን ተኣፍኩም ማራ ኣይተርስሕዎ። ኮልጌት ጌርና ሓፂብና ከዓ ንምፅራይ ከይንስእኖ እሞ። ስለዚ ናይ ሎም ምሽት ፕሮግራምና ናይ 1 ሰዓት ዝነበረ ካልኣይ ክፋል ዛዛምን ጎብለል ሰዓረ ካልኣይ ክፋል ጎብለል ናይ ዓለምና ጎብለል ናይ ዞባና ጎብለል ናይ ሰላም ጎብለል ናይ ብልፅግና ጎብለል ናይ ጅግና ጀጋኑ ጅግና ጀጋኑ ህዝብን መንግስትን ኤርትራ እንቋዕ ናብ ዝብቅዓና እንቋዕ ከዓ መጎሰና እሞ ሕጂ እውን ደጊመ ደጋጊመ ዮሃና ንህዝብን መንግስትን ኤርትራ ነዚ ኩሉ መስገደል ጼርካ ነዚ ኩሉ ጸላም ሰጊርካ ኣብቲ ዝደመቐ ብርሃን ዝበጻሕኻ ሕጂ እውን ደጊመ ደጋጊመ ክብርን ሞሳን ንዓኻ ግባእ እናልኩ በዚ ክዛዝመ እየ። ጽን ኢልኩም ስለ ዝሰማዕኹምኒ ኣዝየ የመስግነኩም፣ ኣዝየ ክብረኩም። ክብርን ሞጎስን ነቶም ንስለይን ንስሌኹምን ኢሎም ዝሓለፉ ጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና እዮም። ስንኩላትና ምንኣስ ሰማዕታትና እዮም። ንዖም ኳ ክብርን ሞሳን ሓበንን ዝሰማዕ እዩ። ስለዚ ከምዚ እንዳበልኩ ናይ ሎሚ ምሸት መደበይ በዚ ዓጹ። ኣብ መወዳእታ ግን ዝኾነ ወዲ እምባ ደርሆ እንተለኻ፣ ወዲ እምባ ደርሆ ኣዝዩ ኣገዳሲ ጉዳይ ደልየ ኣለኹ፣ ኣነ ወዲ እምባ ደርሆ ኢልካ ሃይበለኒ፣ ዝደለኽዎ ሰብ ስለ ዘሎ ክትተሓባበረኒ። ብሕማቕ ዘይኮነ ብጽቡቕ እዩ። ወዲ እምባ ደርሆ ዝኾንካ ኣብዚኣ ናተይ ፕራይቨት ሃይበለኒ፣ እወ በለኒ፣ ክሓተካ እየ፣ ሕቶ ጥራይ ትምልሰለይ። ዝደለኽዎ ናይ ኣገዳሲ ነገር እዩ፣ ናይ ሰላም ነገር እዩ። ስለዚ በዚኣ ተተሓባቢርኩም ከዓ ተመራፂ ዝኸውን። ስለዚ ሰሰናዩ ልዋም ለይቲ ሓንቲ ሙዚቃ ትሕት ኣቢለ ከጋብዘኩም ክፍትን እየ። ምኽንያቱ እሳ ስለ ዝኾነት እታ መዛዘሚት ማለት እዩ። ሕጂ እምበዓር እንታይ ከም ዘጋብዘኩም ኣበይ እሞ ትፈልጡ ኮንኩም? በዓል ገፍላው መፍላው ደየለ ኣበይ ኣለኹም? በዓል ኣበባ ላ፣ እ? ኣበይ? እ? ኣበይ እሞ ኣበይ ደይ ኣለኹም እንዲኹም? ኦኬ። ኦኬ። ሃገናዕ፣ ሃገናዕ ኣታ መሪሕ፣ ሃገናዕ ኣታ ህዝቢ፣ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ፣ ስዒርካዮ ብጉዶ፣ ኣብ ብርሃን በጺሕካ ለሰ ዓውደ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ፣ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ግነታት ክነግህ፣ እልፊ ቁጻር ምጻር ክትገልጾ ዘሰክሕ፣ ወጥሪ ሰጊርካዮ ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ፣ ኣገናዕ፣ ተወልዲኖ። ኣገናዕ። ላዕላይ ታሕታይ ኣይፈለጥኩዎን፣ ግን ብሓጺሩ እምባደርሆ እያ ዝብል፣ እዛ ደልያ ዘለኹ። እምባደርሆ ኣብቲ ዓዲ። ምምሕዳር እምባደርሆ ብሓጺሩ። ረሃጽካ ኣግዒኻ ዓዊድካ ናብ ለምዒ፣ ታሕታይን ላዕላይን ትብሎ ኣይፈልጥን እየ፣ ግን ኣብኡ ዝፈልጥ እንተኾንካ ክሓተካ ክእል እየ ተዌ ሓወይ። ሚሉ ኣይፃወትን እየ ዘለኹ ኣብተን ወንጫራት ናይ ሓቂ እየ ዝብል ዘለኹ ኣነ። ሳላኹም ትውልዲ ቀፂሉ ፈርዩ እናፈለሰ ኣገናዕ ኣገናዕ ወሲኑ ዘይምናዕ ግዜኻ እዩ እሞ ወጠር እስከ ቅናዕ። ኣገናዕ ኣታ ህዝቢ ኣገናዕ ኣታ መሪሕ ኣገናዕ ኤርትራ ሓሊፉ ዘፍርሕ ብጻይካ ኮይኑ ኣንጻርካ ዝወርሕ በሪዱ ንሞትካ ዝበልዕ ካራ በሎ ሴፍ ክዝልዝል ዝሰልሕ መስማር በሎ ዓረር ኣንጻርካ ዝበልዕ ጎዲሙ ተለዊቡ ኣኽረምቱ ዝመልሕ ረብሪቡ ረፋኣይ ዝረግዕ ዝገርሕ ዓርሚሙ ድምፁ ክፋእካ ዘቃልሕ ኣገናዕ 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 መረብረብ ትርኑዕ ዓረብሪብካዮም ብዘራየ ጎልያድ ደሪቦም ካልኣዮም እልፊ ቁፅሪ ዕጥቂ ከጉርሩ ደሃዮም በይንኻ ምጥራሕካን ሸዓ ኣቑሪኻዮም ኣገናዕ ኣረብሪብካዮም። ወዲ ስታዝ፣ ወዲ መምህር። ስምሪ ብንቕሓት እናጠመኻ ሓምዱላይ ብሰላማ። እናሃሰስካ ከይደለኻ ድሙቕ ኣረብሪብካዮም ስጋ ሂብካ ደመ ትንፋስ ከይተነነኻ ብህቦብላ ንፋስ ሞት ክመልከትካ ኪንዮ ሞት ሳጊሙ መዳፍዕ ጥፍኣት ኣድራጋ ለጒሙ መስመር ህላዌ ረጪኑ ጠሚሙ ኣስማተኛታት ጠንቆልቲ ሓያላት ዓዲሙ ብስራየ ዛዕጎል ጸልዩ ኣዕናቕ ደደጊሙ ኣየጥፍኣካን ኣርካን እምብኦም ፈሪሱ እምበኻ ግን ቆይሙ ኣበየሎ ንጉስ ብዝፋኑ ዳርጻ ክብሩ ትሕሽሙ ኣበየሎ ኮረኔል ምስ ጉርኡ የሐይት ምሕርቃሙ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግላይ ዘፋኑ ንስኻ ግን ኣለኻ ተጻይካ ክዓኑ ሃገራት ፈሪሶም ክደቂ ክበኑ መራሕቲ ቀቢጾም ክበኽዩ ክደኑ ከረንካ ክር ኢሉ ዓቢ ግንቢ ኮይኑ ዳዕሮኻ ፈርዩ ሓንጂጁ ሰሲኑ ናቕፋ ዝወለዶ ብናቕፋ ሰዲኑ ሃገረይ ዝበለ ንባዕዱ ጸይኑ ነፍሰይ ዝበለ ንርእሱ ወኒኑ ኣርሓ ኮይኑ ኣርሓ መትከል ኣማእዚኑ ብተይ ዝነበረ ኣርኢሩ ሸዲኑ ወየ ውዲት ሸረኽ በርዒኑ መኺኑ ኣገናዕ እንታይ ዶ ረኺብኩም ኢኹም ዘለኹም ኣብ ፊተይ ስለ ሃገር ትሒትኩም መቕሊልኩም ብጾተይ ኣረብሪብኩሞም ኣገናዕ ብዘይ ሆሆ ዋዕዋዕ ወይ ረዚን ግብሪ ሕጂ እዩ ዝስማዕ ኣረብሪብካዮም ኣገናዕ ሰው ትህጠር ቅናዕ እወ ኣረብሪብካዮም ዘይሕለል መረብረብ በብሓደ ከይዶም እናበሉ ጠረብረብ ንዓኻ ክወግሕ ፋኖሶም ይዓርብ ኣባኻ ክሰግም ጸገሞም ይሰርብ በድኦም ክሃጉግ ምድርኻ ይግርብ ትሾኦም ክንኪ ዓይበትካ ትሸርብ ክረቁ ብሰኣን ንስኻ ትድርብ ወሓይዝ መሊኡ ሩባ ዓይኒ መረብ ኩሉ መስኖ ኮይኑ ጃሕጃሕ ዝብል መትረብ ስደት ዘለኻ ንዓና ዝቕረብ ዝተጋገኻ ተነሲሕካ ቁረብ እዋን መጺኡ ክልተ ሳዕ ዘዛርብ ኣገናዕ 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 ናቕፋ ኣገናዕ መኸተ ሪጎሬ የበሎም ጽንዓት ዝረሸተ ተኣማመን በሎም እምነት ዘሰወተ ደንደኒ ስምካ ሪም ዝዓትዓተ ናቕፋ በሎም ብናቕፋ መጥቃዕ ከቢብካ ዝሓዝካ ዝደፍርዋ ወቓዕ ድንግል ዘይተገረት ምድሪ መክት ገድሊ ኣብኣ ኮይንካ ጅግና ምሂርካዮም ዓቕሊ ኣረብሪብካዮም ንኽብራ ዘቕልሉ ብጉልዖ ባዕዲ ንሓይላ ዘቕልሉ ከስልኹ ክበትኩ መዝገባ ኮንክሉ ብጠብጠብ ትሕቆ ፈቲኖም ከትክሉ ሳላ ብልሕኻ ግን ሴፎም ተመንጢሉ ናቕፋ ሲኢኖማስ ናቕፋ ናቕፋ ይብሉ ኣገናዕ ኣገናዕ ናቕፋ ትሕዞ ናቕፋ ትትኩሶ ውሑዱን ክቡሩን ትወስዶ ትመልሶ ረዚን ዋጋ ረሃጽ ደም ተሓወሶ ራእይ ጽባሕ እንድያ ምድሪ ትበግሶ ንናብራን ንሓራን ንሳ ትቕልሶ ሰባ ከይበክን ንብረታ ክሰክን ቁሩብ ንብዙሕ ሒደት ንጥምዙሕ ፈቒዳ ለልያ ሓሕያ ኣርያ ደቃቕ ዝነበረት ሳላኻ ሳላኹም እያ ፈርያ ኣገናዕ ኣገናዕ ናቕፋ ምድሪ ወደባት መዝገብ ብርሃን ጸሓይ ቦታ መክት ጽንዓት ተረብርብ ቀድሓይ ከረን ባጽዕ ብዘይበኣ ኣይምሃበን ደሃይ ናቕፋ ናቕፋ ቢላ በዚሑ ጸዋዓይ ናህሪ ተውርድ ኣልዚባ ንቁልቁል ልቢ ተርግእ ወጊዳ ምስቅልቅል መኸተ ፈጺማ ተበጊሳ ናቕፋ ኣፍዓበት ሰጊራ ናብ ባጽዕ ሓሊፋ ሳላኹም ሳላኻ ውሑድ እዩ ዝተርፋ ይጸበያ ቅዱብ ብፍቕሪ ዝሃርፋ ጸጋን ምዕባለን ክኸውን እዩ ሸርፋ ጸገም የለን ክኸውን እዩ ደርፋ ፍቕርን ስኒትን መኽሰብ ውሉል ትርፋ ኣገናዕ ኣገናዕ ወዲእካዮ ዓቐብ ወጺእካዮ በሪኽ ኣረብሪብካ ሓያላን ደጊምካዮ ታሪኽ ወዮ ዘባጨወ ጸገምካ ኣርቢሑ ክሰግደልካ ይቕረ ብርኪ ተደፊኡ ክጽሕፈልካ ወረ ወረቐት ዘርጊሑ ናይ ትማሊ ተጻይ ማዕጾኻ ሓፊሑ ክንበጽሕ ዝብሉኻ ንጽና ዘብዝሑ ከይሓተትካዮም ቢዝኦም ብጥርሑ ከም ዘይኣገዱ ኢዶም ዝዝርግሑ ከም ዘይኣበሱ ምሒር ዝናስሑ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ወጊሑ፣ ሳላኻ እታ መሪሕ ትመሪር ነጊሁ፣ ጀቕጀቕ ዘበን ዓሎቕ ደጊም ተወዲኡ፣ ይጽበ ኣሎ ንኡስ ከድምዕ ተጊሁ፣ ይጽበ ኣሎ ኤርትራዊ ከማዕብል ሰሪሑ፣ ወጣ ዘሎ ውሽጢ ስሙ ተረቂሑ፣ ረሃጸ ምጽማሙ ሎሚ ተቐዲሑ፣ መኸተ ስጋ ደም ዓዚዙ ነጂሑ። ኣገናዕ ኣታ ህዝቢ ጸሓይና በሪሁ፣ ኣገናዕ ተቓላሲ ዘተወ መሪሑ፣ ኣገናዕ ንስኻ፣ ኣገናዕ ንስኺ፣ ብርሃን ናብ ረቒቑ ሳልኡ ሳላኺ። ኣገናዕ፣ ኣገናዕ፣ ንስኻ ዶ ትምናዕ? ኣገናዕ፣ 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 ግዜኻ እዩ እሞ ሰውር ደኣ ቅናዕ። ኣገናዕ፣ ኣገናዕ፣ ኣገናዕ።